እዚ 88.1 FM CKD ቮይስ ኦፍ ኤሪትሪያ ካብ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ እዩ። ነዚ መደብ እዚ ኣቀራርባ ኸዓ ናዝ የማነ ይበሃል። ናይ ሎሚ ምሸት ጋሻና ኸዓ ኣቶ ኣስገደ ፊተውራሪ በረኸት ዝበሃል ሒዝናልኩም ክንቀርብ ኢና። ሰላም ምስጋና ንዓኹም ፍስሃዎ፣ ምስጋና ንዓኹም ፍስሃዎ ሰላም። This is 88.1 FM CKD Voice of Eritrea, based in Halifax, Canada. Our guest of today is named Asgede Fitawrari Baraki from Edmonton, born in Badme and raised in Badme. And the host of the show is Naz Yemane. ድልዱል ሰረት ህዝቢ ዝነደቖ ዝማመቖ። ክትእርመን ደሊኻ ነርካ ዶ? እወ፣ ካልግሪ, not Edmonton. Calgary, it's all the same Calgary. Okay. ካልግሪ፣ ኣልበርታ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ክቡራን ሰማዕትና፣ ደሓን ዶ ቀኒኹም? ዓወት ዝመልኦ ሳምንቲ የሕሊፍኩም ክትኮኑ ምንዮተይ ወሰን የብሉን። ብመጀመርያ ብሓበሬታ ክጅምር ፍቐዱለይ። ንዝመጽእ ዘሎ ሰሙን ኣፕሪል 7፣ ፕሮጀክት ማናጀር ናይ ማሕበር ረድኤት ምዕብልናን ኤርትራ ሓርበኛ ካሕሳይ ይሕደጎ ብዛዕባ ፕሮጀክቱን ዑደቱን ኣብ ሰሜን ኣሜሪካ ኣብ ኦክላንድ ከምኡውን ኣብ ሲያትል ድሕሪ ምግባር ምሳና ኣብ ድምፂ ኤርትራ ቀሪቡ ክዘራረብ ብምምራፁ እሞ ክቐርብ ምዃኑ ንሕብረኩም። እዛ ማሕበር ረድኤት እዚኣ ኣብ ቁፅሩ ክብ ዝበለ ቦታታት ኤርትራ ማዓስከር ስደተኛታት ዓብዪ ኣበርክቶ ዝገበረት ማሕበር ብምዃና ናይ ኩላትና ኤርትራውያን ግደ እዩ። ኢደ ኢድካ ኢልና ክንሕግዝ። ክሳብ ለይቲ ሎም ማሕበር ረድኤት ምዕብልና ኤርትራ ከምቲ ስማ ኣብ ማዓስከር ስደተኛታት ቤት ትምህርትን ሕክምናን ብምስራሕ ከምኡ እውን መንግስቲ ኤርትራ ዘይገበሮ ኣብ ክንንን ቀኒቶን ዝበሃል ቦታ ማይ ጽሩይ ኩዒቶም ናብ ተቐማጣይ ህዝቢ ከም ዘብጽሑ ከም ዘቕረቡ፣ ተባዕን ኤርትራዊትን ዝኾነት ማሕበር እያ። እሞ እዚ እንዳረኣና ናይ ግዲ ኸዓ ሓገዝና ከነወፊ ኣለና። ሓገዝ ብኸመይ ይርከብ ብዝብል ኣተሓሕታ ባንክ ስፓርካሲ፣ SPARKASSE፣ ካርሊ ቱር፣ KARLSTUHE፣ ኤትሊንገን፣ ATTLINGEN፣ ፔይፓል ኣካውንት ኢባን DE086605010108103327፣ ዳይሬክት ቴሌፎን ኮንታክት 491-575-894-6437 or 251-919-387-292። እዞም ሰባት እዚኣቶም ወይ እዛ ማሕበር እዚኣ ኣቶ ሓውና ተኸስተ ይሕደጎ ዑደት ዝፍጸሞ ዘሎ ምኽንያት ጠበንጅኡ እኳ ምንም ኣብ ኣቕኒዕዋ እንተሃለወ ጠያይት ስለ ዘድልዮ እዩ። ንሓደ ሰብ ኣብ ኲናት ክሰዶ ከለኻ ብዘይ ጥይት ጠበንጃ ጥራይ ሂብካ ስለ ዘይሰዶ ንሳቶም ከኣ እቲ ዝከኣሎም ነገር ይገብሩ ኣለዉ። ይኹን ደኣ እምበር ሓገዝ ካባና ስለ ዝደልዩ ኩላህና ተሓባቢርና፣ ሓገዝና ከነበርክት የተሓሳስብ። ከምኡውን ክትንበብ ዘለዋ ኣርቲክል ኣብ ስኒትና ብኪኪ ጸጋይ Who Owns Our Misery ዘርእስታ ወፂኣ ስለ ዘላ ከተንብቡ የተሓሳስበኩም። ቀጺሉ እቲ ናይ መልኣከ ተኽለ መጽሓፍ፣ ከምኡ ኸዓ ናይ ቀሺ ጉግሳ ዝጸሓፈ ሓውና ግርማይ ካሕሳይ፣ ሕጂ እውን ብርዑ ጠጠው ኣየበለን። ኣብ ምውዳኣ ዘላ መጽሓፍ መቓብርኪ ስኢነዮ ትብል መጽሓፍ ጽሒፉ ስለ ዘሎ፣ ኣብቲ ግዜ ትወጻሉ ግዜ ኸዓ ዝበለጸ ሓበሬታ ክንህብ ኢና። ኣይ ቴንክ ዩ። ሓው ኣስገደ፣ ትሰምዓኒ ዘለኻ? እወ፣ ሰምዓካ ኣለኹ። ከመይ ትኸውን? እግዚኣብሔር ይመስገን። ከመይ ትኸውን ኣለኻ? ጽቡቕ፣ ጽቡቕ። ኣስገደ በረኸት ትበልኩኻ ፊተውራሪ ትብል ቃል ፈቲኻያ። ካበይ ኢኻ ፈቲኻያ እዛ ቃል? እንታይ መስለካ፣ እሳ ኣቦይ ኣብ ሊብያን ኣብ ትርቡልን መራሕ ውግእ ነይሩ ግዜ ጥልያን። እንታይ ትብል? ሕጂ፣ እወ፣ ሸውዓተ ጥይት ተወጊኡ ደምጻ እዩ። ከምዚ ኣብ እንዳ ሜስ ብላታ ሸቃ ዝተዓደልዎ፣ ኣብቲ መጨረሻ ናይ ጥልያን ከምኡ ይኮነን ረኺብዋ እሞ፣ እዚኣ ናይ ኣቦይ ክብሪ እያ። ኣቦኻ ኣሎ ዶ ብህይወት ሕጂ? ኖ፣ ሓሊፎም እዮም፣ ነዊሕ ኮይኑ። Mi dispiace፣ ተዘይሓልፍ ነይሩስ ሓብረና ምበልናዮ፣ ናቲ ቅድሚ ኲናት ከመይ ጌርካ ከም ዝዋጋእ። ኣበይ እሞ፣ ኣይተረኽበን። ኣይተረኽበን። እምበር ኣብ ሰብዓን ገለን ሓቢሩ ነይሩ እኮ እዩ፣ ኣብ ባድመ ቀዳምነት መጀመርታ 75 ምስ ኣተዉ፣ ኣጆኹም ደቅና ኢሉ እኳ እዩ። እወ። ክቡራን ሰማዕትና፣ ናይ ሎሚ ምሸት መደብና ብዛዕባ ባድመን ሳዕቤናቱን፣ እታ ጠንቂ ዝኾነት ቦታ ናይ በሽሓት ዝቑጸሩ መንእሰያት ህይወት ዝቐዘፈት ባድመ እትበሃል ቦታ እያ። ካብ ተበግሶ ኣብ ባድመ ዝተወልደን ዝዓበየን ኣብ ባድመ ዝተቓለሰን ሓርበኛ ኣስገደ ፊተውራሪ በረኸት፣ ተቐማጣይ ካልገሪ ካናዳ ሒዝና ንቐርብ። መብዛሕትና ነብሰይ ነብሲ እንዳማተይ ባድመ ከም ሓንቲ ግደ፣ ከም ሓንቲ ዓዲ ንቑጽ ዝኾነት ቦታ ብዘይካ ቀይሕ መሬትን ንፋስን ካልእ ዘይርከባ ጌርና ኢና ንባድመ እንቐርጻ። ይኹን እምበር እቶም ኣብኡ ዝተወልዱ ኣይፋልን፣ ኣይፋልን ትጋገዩ ኣለኹም ይብሉና ኣለዉ። ተቐማጦ ናይ ባድመ ብሄረ ኩናማ እዮም ነይሮም። ይኹን እምበር ካብ ከበሳ ብብዝሒ ስደተኛት ጎሪፎም ንብሄረ ኩናማ ኣብ ባረንቱ ከም ዝጽግዑ ገይሮሞም። ባድመ እንታይ ስለ ዘለዋ እዮም እቶም ደቂ ከበሳ ብብዝሒ ዝተሰደዱ ዝብል ሕቶ መልሲ ናብ ኣቶ ኣስገደ ንገድፎ። ኢትዮጵያን ኤርትራን ብባድመ ሰበብ ኣብ ውግእ ዝኣተዋሉ ምኽንያት ከ እንታይ እዩ? እዚ እውን ናብ ኣፍልጦ ናይ ሓርበኛ ኣስገደ ንገድፎ። እንተ ደኣ ከምቲ ዝበሃል ባድመ ንቑጽን ድኻን ዓዲ ኮይና፣ ዘዋግእ ምኽንያት እውን ኣይነበረንን። እንታይ ደኣ ንሕና ዘይንፈልጦ ወይም ዘይተነግረና ምስጢር ናይ ባድመ ምህላዉ ኣየጠራጥርን። እምበኣር እዝን ከምዝን ዝኣመሰለ ሕቶ ንምምላስ ሓውና ሓርበኛ ኣስገደ በረኸት ቀሪቡልና ኣሎ። ኣስገደ፣ ኣብዚ ናህና መደብ መጺኻ ምስታፍካ መጀመርያ ምስጋና የቕርብ። ኣነ እውን ኣመስግን። ካብዚ ቀጺልካ ምስ ሰማዕትና ዶ ትላለ? ጽቡቕ። ኣነ ስመይ ኣስገደ ፊተውራሪ በረኸተኣብ ኣባዱ እበሃል። ካብ ኣደይ፣ ካብ ኣቦይ ፊተውራሪ በረኸተኣብ ኣባዱ፣ ካብ ኣደይ በየነሽ መብራህቱ፣ ኣብ ባድመ ተወሊደ ዓብየ። ኣብ ባድመ ተወዲበ፣ ውድብ ማሕበር መንእሰይ ብቐጻሊ ስጋዕ እቲ መጨረሻ ናይ ምዝላቕ ናይ 81 ከኣ ኣብቲ ኩሉ ኩነታት ተሳቲፈ ማለት እዩ፣ ከም ህዝበይ። ብዝኾነ ይኹን እዚ ኮይኑ መላለዪ ድሕሪ ባይታይ፣ ብዓብዩ ነዚ ጉዳይ እዚ ትመርሕ ተወሃህድ፣ መባእታዊ ግዜኻ እናቃጸልካ፣ ኣብ ቅድሚ ህዝቢ እዚ ከተቃልሕ ዓቢ ጻዕርታት፣ ማእለያ ዘይብሉ ድኻማትን እትቃለሶ ዘለኻ ቃልሲ ብትሕትና ከየመስገንኩ ክሓልፍ ኣይደልን። ከምኡ እውን ነቶም ኩሎም ሓርበኛታትን ሓርበኛታትን ብክልቲኡ ጾታ፣ ንክቡራንን ክቡራትን ኣብኡ መጺኦም መግለጺ ዝህቡ ዘይሕለሎም ዝተፈላለየ ተደጋጋሚ ብቑዕ ርእይቶታቶም ሕሉፍ ተመኩሮኦም ዘካፍሉ ክቡራት ሓርበኛታት፣ ካብ ክልቲኡ ጸወታ ከኣ ነዚኦም ከየመስገንኩ ክሓልፍ ኣይደልን። ግርም። ኣብ ባድመ ተወሊድካ ዓቢኻ። መባእታዊ ትምህርቲ ኣበይ ተማሂርካ? ኣነ ትምህርቲ እቲ ብጀካ ጥይት ምስኳስ ትምህርቲ ዝበሃል ኣብ ክላስ ንመጀመርያ ግዜ ኣብ ካናዳ እየ ኮፍ ኢለ እንግሊሽ ኣካዳሚ ተማሂረ። ኦኬ። ስለዚ ሽዑ ትዕድልቲ ዘይምርካበይ ገበነኛ ኣይኮንኩን። ምኽንያቱ በቲ ዝነበረ ሃዋሁ፣ እቲ ናይ ኣብ መንጎ ኤርትራን ኢትዮጵያን ዝነበረ ኩነታት ንትምህርቲ ይፈቐደን። ብዝኾነ መንገዲ ግን እሱ እዩ እቲ ድሕሪ ባይታ እዩ። ጽቡቕ። ሕጂ ከዓ ከም ሰበይ ነብሰይ መሪሐ ነበር። ዌል፣ ኣብዚ መጺኻ ፊደል ምቑጻርካ እውን እኮ ዓቢ ዓወት እዩ። Thank you. ሓወስ ገለ ዕለታዊ መነባብሮኻ ጽቡቕ ትመርሕ ከም ዘለኻ ዳርጋ ኩሉ ሰብ ዝምስክሮ እዩ። Thank you. ዝኾነ ኮይኑ ግን ኣብ መእተዊ ከም ዝገለጽክዎ ባድመ ኩላትና ከም ሓንቲ ዓዲ ጥራይ ጌርና ኢና ንሪኣ። እንተኾነ ግን ንስኻትኩም እቶም ኣብኡ ተወለድኩም ኣይፋልን ትጋገዩ ኣለኹም፣ ብዙሓት ዓድታት እየን ዝብል ድምፂ ተስምዑ ኣለኹም። እስከ ኣስማት ዝርዝር ናይተን ዓድታት ንገረና። ጽቡቕ። ኣስማት ናይዚአን ዓድታት ኣረና፣ ጽብራ፣ ደንበ ሕምብርቲ፣ ሰዓት ዘጋ፣ ኣላላ፣ ግርሜ፣ ዓዲ ማእለል፣ ዴዳ ላዕላይ፣ ዴዳ ታሕታይ፣ ጸሊም ቃላይ፣ ሕምብርቲ፣ which is ንሕና ንባድመ ከም ወረዳ ዳያ እምበር ሕምብርቲ ኢና ንብላ። ናይ ሕምብርቲ ኸ 90% 85% ደቂ ሕምብርቲ እዮም መጤስታ። ስለዚ ጸሊም ቃላይ፣ ደንበ ግዳሙ፣ መኻርም፣ ደንበ ገረብ፣ ደንበ ወንጌል፣ ዓዲ ማእለል፣ ሓዲሽ ዓዲ፣ ዓዲ ኣስመሩ፣ ብያራ ዓዲ ጎይትኦም፣ ብያራ ማእከል ዓዲ፣ መኻርም ብያራ፣ ዓያይት፣ ባጎኒ፣ ማፍራ፣ ደንበ ጨፈቃ፣ ሽምብሊና፣ ገዛ ሽውሊ፣ ሌን፣ ዋዕላ ንህቢ፣ ምልጻይ ሰፍኣ፣ ሰፍኣ እዮም መጤሳ መሰረቱ፣ ዓርኳ ወያነ ዓዲ ሽም ቀይሮምላ ኣለዉ። ዓዲ ሃብተ ማርያም፣ ገዛ ተጋሩ፣ ኣቦይ፣ እዛ ገዛ ተጋሩ፣ ኣቦይ ድልዱል ነዊሕ ሰብኣይ ትግራዋይ ንመጀመርታ ሰፍረዋ ከሎ ዝከረኒ በረኻ ዱር እያ ዝነበረ። ብኡ ከዓ ገዛ ተጋሩ ኢሎማ ወዶም ኣፍሮ ዝበሃል ጭራ ዝሃርም ንፉዕ ወዲ ነይሩ። እዞም ሰብኣይ እዚኦም እዮም ጀመርዋ ንገዛ ተጋሩ። ደቂ ዘርኡ፣ ገዛ ሸሪፍ፣ ገዛ ገርላሰ ወዘተ። እዚአን እየን እተን ዓድታት ወረዳ ባድመ ተባሂለን ዝጽዋዓ። ስለዚ እቲ ንሕና ብጽልማ ብሎጎጭዋ ንፈልጠን ቦታታት ዘለዋ ሲ ኣብ ባድመ እየን ዘለዋ ማለት እዩ። ካብ ኩሉ ኣለዋ። ካብ ኩሉ ህዝቢ ኤርትራ ኣብዘን ዓድታት እዚአን ኣለዋ። ብብዝሒ ኣብ ፐርሰንተጅ ኣቲና ደቂ ከባቢ ሕምብርቲ፣ ደቂ ሊባን፣ ደቂ ዝለገጭዋ ብብዝሒ፣ ደቂ ዓንሰባ፣ ስጋብ ካብ ለመጨላ ዓንሰባ። እዞም በዓል ደቂ ዘርኡ በዓል ዓዲ ሃብተ ማርያም ዘልካ፣ ብብዝሒ እዞም ከባቢታት እዚኦም እዮም። ብካብ መሰረቱ ግን ካብ ቀደም ቅድሚ እዚ ምስፋሩ እዚ ቦታ እዚ ብብዝሒ ኣሓ ኤርትራ እየን ዝወፍራሉ ነይረን። ጫካ ከሎ። ንሕና ሕጂ ብቆለውዕና ኣብኡ ምራኻት ክንወፍር፣ ከም እቲ ቦታ ቅድሚ እቲ ኩሉ ኩናማ ከም ዝነበሮ፣ መሬት ኩናማ ምዃኑ ከዓ ዘይከሓድ ሓቂ እዩ። መሬት ኩናማ ኮይኑ ግን መሬት ኤርትራ እዩ። ከምዚ ዒራን ፈሪባን ሓደ ገን ቃረባ ምድንባር ረኸባ ዝበሃል ኩናማ ኤርትራውን ወዲ ከበሳ ኤርትራውን ኣብ ሓደ ማብ፣ ኣብ ሓንቲ ሃገር፣ ኣብ ሓንቲ ጉድጓድ ዝተቐበርና ህዝቢ ስለ ዝኾንና ንሓደ ሕድና ንቃረብ፣ ተሳኒና ክንነብሮ ከዓ ባህርያዊ። Yeah, but እቶም ኩናማ እኮ ህዝቢ ከበሳ ብብዝሒ ምስ መጸ ተደፊኦም ናብ ባረንቱ ጥራይ እዮም ጠጠው ኢሎም። እወ፣ ኣብ ገዛ ሽውሉ ከዓ ኣሎ፣ እዛ ዘልኳ፣ እዛ ገዛ ሽውሉ መጨረሻ ንሸራሮ ገጻ ትቐርብ እያ። ኣብኣ ሕጂ እንዳ ሸራሮ ሽውሊ ኣብኣ ኣለዉ፣ ስጋዕ ሕጂ ብኣ ነይሮም። ብዝያዳ ከማን ኣባላትና በዓል ወደሳ ምሳና ዝነበሩ መቓልስትና ተጋደልቲ እዮም። ብኤርትራውነቶም ከዓ ኣጸቢቖም ዝንየቱ እዮም። ህዝቢ ከበሳ ብብዝሒ ንባድመ ክጎርፍ ዘገደዶ ምኽንያት እንታይ እዩ ነይሩ? መብዛሕትኡ ህጂ እቲ ህዝቢ ኣብ መሬት ኣድያቦ ኣብ ላዕላይ፣ ኣብ በዓል ዓዲ ሃገራ፣ በዓል ዓዲ ዋዕላ ሸራሮ፣ ኣብኡ ዝነብር ህዝቢ ብዙሓት ዓድታት ምጠቐስኩልካ። ሕጂ እዚ ህዝቢ እዚ ብፐርሰንቴጅ ብብዝሒ ብሕርሻን መጓሰን ዝነብር ምስቲ ህዝቢ ድያቦ ሰየምትን ሓደግትን ዝበሃል ምስኡ ተሳንዩ ኣብኡ ዝነብር ህዝቢ እዩ። ብድሕሪኡ ነዚ በረኻታት ጫካ ንምዕራብ ወሪዱ ከዓ እዚ ዝብለካ ዘለኹ ዓድታት ኣቑሙ ማለት እዩ፣ ኣጢሱ ማለት እዩ። ገሊኡ ከዓኒ ጥልያን ምስ ተሳዕረ ዓሳክር ናይ ጥልያን ነይሮም፣ ከም ኣብነት ኣቦታትና እውን ሽዑ ንገጽ እንግሊዝ ከይዱ እዩ እዚ ንበረኻ ምስ ጥሪቶም ተሰዱ ኣብኡ ሴትል ዝገበሩ እዮም። ከም ስለ ዘለኻ ቀጽል። ኣብዚ እዋናት እዚ እቲ ናይ ጥልያን ዝነበረ ኣልቢን ሚኒሽር ወንጨፎ ዝበሃል ዕጥቂ የውረዱን። ምኽንያቱ ኩሉ ሳዕ እቲ በረኻ ምስ ጥሪትን ምስ ሕርሻን መጓሰን ክትነብሮ ተኾንካ ሓይሊ ፓወር መሳርያታት ድሊ ምዃኑ እተን ናይ ጥልያን ዝነበራ መሳርያታት ሒዞም ከዓ ነቲ ዱር በረኻ ኣብቲ ሃገር ወይ ኣብቲ ኣውራጃ ባድመ ዝርከብ፣ ኣብቲ ወረዳ ባድመ ዝርከብ ካልእ ብሉጽ ነገራት መሬት መጓሰ፣ መሬት ጥሪት፣ መሬት ሸቐጥ፣ መሬት ሕርሻ እዩ። ንኣብነት ሕርሻ መቐር፣ ጡጥ፣ ስምስም፣ ማሸላ፣ ኩሉ ወዘተ ዓተር እዚታት ኣብ ኣፍ ሓሪስካ ኣብ ሓደ ወርሒ ልዕሊ ቀለብ ዓመትካ እትረኽበሉ ብቑዕ ስቡሕ ቦታ ብምዃኑ ከዓኒ ንኹሉ ሰብ ብሩህ እዩ። ንግድ ዝኸውን ከም በዓል ጡጥ፣ ከም በዓል ስምስም ከ ብዝሕ ዝበለ እትዋት ዶ ነይሩ? እወ፣ ዝኣክል። እሱ ጥራይ ድማ ዘይኮነ፣ ናይ ዕዳጋ፣ ሕጂ ኪድ ንዋልቃይት፣ ኪድ ንኸሰላ፣ ኪድ ንሓማሴን፣ ኪድ ንሰራየ፣ ኪድ ንትግራይ፣ እቲ ቦታ ከዓ ኣጋጣሚ ናይ ዕዳጋ ቦታ እዩ። ብንግዲ ኣብ ሓደ እዋን ስጋብ 1000 ከብቲ ብዕዳጋ ውዕላ። ሕጂ እቲ ሙቭመንት ናይ ቢዝነስ ንባዕሉ ስምስም ኣብኡ ፈርዩ፣ ኣብኡ በቂሉ፣ ኣብ ሕሞር ዝበሃል ገረብ ዓቢ ኣሎ፣ ተጸሪቡ ዓሰራ ዝበሃል በግማል ዝጉዳእ ዘይቲ፣ ናብዚ ኩሉ ንዓረዛን ማይ ድማን ናብዚ ኩሉ ኤርትራ እናተዋፈረ ዝሽየጥን ዝልወጥን እዩ። ባህሪ፣ ናቹራል ናይቲ፣ እቲ ሪሶርስ ናይቲ ቢዝነስ ስምስም ኣብኡ ዝራእ፣ ኣብኡ በቁል፣ ብገመል ጌርካ ነቲ ዓሰራ ገመል እንዳዘረ ጥሕኖ፣ እቲ ዘይቲ ስምስም ዝበለጸ ኣብ ዕዳጋ ዝርከብ፣ ንሙሉእ፣ ስጋብ ንኤርትራን ኣስመራን ገለን ዝኸይድ ከኣ ኣብኡ ይፍጠር ማለት እዩ። ጡጥ እውን ተፍርዩ ነይርኩም መስለኒ። ጡጥ ፈሪ፣ እወ፣ ጡጥ ፈሪ፣ እወ። ጸቢቑ። ኣብቲ ዋዕላኻ ማእለያ ዘይብሉ እዩ ዝፈሪ። ንሱ እውን እቲ ጡጥ ጋቢ ኸውን፣ እንዳ ኣላማይ ከይድካ ትሸጦ፣ ሓደ ናይ ቢዝነስ እዩ፣ ዝርያ ኸውን፣ ኩሉ ነገር ኸውን። ስለዚ እዚ ነይርዎ። መቐር ናቹራል ኣብቲ ኩሉ ጎቦታት ኣብ ዝተፈላለየ ከዓኒ መቐር ከዓ መቃሮ ከም ስርዓት ነታ ገረብ ጽርብ ኣብልዋ፣ እታ መቐር ኣብኣ ትሕዝ፣ ነተን መቐር ከዓ ድሕሪ ቁሩብ እዋን መጺኦም ኣዕርይወን። እሱ እውን ኣብ ዕዳጋ ዝወርድ እዩ። እንታይ ማለት እዩ መቐር? መቐር ገረብ እዩ። እንታይ የውፅኡ ካብቲ ገረብ? ካብቲ ገረብ ጸባ እዩ ዝነትዕ። እቲ ጸባ ጽርብ ጽርብ ምስ ኣበልካዮ፣ ነቲ ገረብ ጽርብ ጽርብ ኢልካ ትሓድጎ፣ እቲ ጸባ ዝኾነ ከም ዕንዲዳ ቅየር። ዕንዲዳ ትፈልጦ ዲኻ? ኖ። ሕጂ ጸርፈኒ ኢኻ። እወ፣ ከምዚ ናይ ዕጣን ዓይነት ከምኡ ቅየር። እቲ ንምንታይ ቃምምዎ፣ ሕጂ ክገልጸልካ ኣይክእልን እየ። ግን መቐር ከኣ እዚ ዓይነት ጥቕሚ ከም ዘለዎ ካብዚ ከባቢ ከረን ከይተረፈ ብዙሓት መጺኦም ንዕኡ ዘምቅሩ፣ ንዕኡ ንቢዝነስ ዘካይዱ እውን ነይሮም እዮም። ስለዚ እቲ ጸባ ካብ ገረብ ይወጽእ፣ ንሕና ኣብ ኣስመራ ኮይንና ጠስሚ ቲቶ ካብ ገረብ ዝመጽእ ጸባ እዩ ንብሎ ዘለና፣ ንሱ ዶ ኾን ይኸውን? ኖ፣ ኣይሱን። ኣይሱን። እዚ ካልእ፣ ንኻልእ ሞያ ዝውዕል እዩ። ሕጂ እታ ሞያ ብግልጺ ስታይ ኣይገበርኩልካን። ልክዕ ከምዚ ዕንዲዳ ንብሎ ኣብ በረኻ፣ ዕንዲዳ ኣብዚ ኣብቲ ገድሊ ከለኻ ፈልጦ እየ እሱ። ናይ ቀንጠብ ዕንዲዳ ኣሎ። ሕጂ ከምኡ ዓይነት እዩ ዝኸውን። ኣርዮም ብኸሸሹ ገይሮም በግማል ፅዒኖም ወስድዎ። እዚ እውን ሓደ እንታሽም እዩ፣ ሓደ ናይ ቢዝነስ ክሳይ ዝነበረ እዩ ማለት እዩ። ኣብ ምንታይ እዩ ውዕል? እንታይ እቲ ጥቕሙ እቲ ቢዝነሱ? እዚ ካብ ገረብ ዝወፀ ፀባ፣ ከምዚ ዕጣን ከም ዘሎ እንታይ እዮም ዝገብርዎ መጨረሽኡ? ሕጂ ኣነ ክገብርዎ ፅዒኖም ፀሪቦም ክወስድዎ፣ ብድሕሪኡ ምስ ነቐፀ መፂኦም ኣርዮም ክወስድዎ እየ ዝፈልጥ እምበር እቲ መውዓሊኡ እዚ ክብለካ ቁሩብ ኣፀጋሚ እዩ። ኦኬ። በዚ ዓይነት እዚ ሲ፣ ህዝቢ ናይ ባድመ ብሕርሻ ዝነባበር ዝነበረ ህዝቢ እዩ። እቲ ኣብ ዓይንና ወይ ኣብ ሓንጎልና ተቐሪፁ ዝነበረ ባድመ ዝበሃል ቦታ ፃምእን ደረቕን በታ ንብሎ ኣይኮነን ማለት እዩ። በፍፁም ኣይዛመድን። እኳ ደኣ እቲ ዝበለፀ ስቡሕ ቦታ ኣብ ኤርትራ ኣለና ንብሎ ካብ ባድመ ስጋብ ኦም ሓየር ማዕለባ ስጋብ ተሰነይ መሬት ሕርሻን ጥሪትን ምዃኑ፣ እቲ ዝዓበየ ጎልጎል ዝበለፀ ስቡሕ መሬት ዘለና ንሱ እዩ። ከምቲ ኣነ ተረዳእኒ ናይ ከበሳ ኣርባዕተ ግዜ ዓይኒ ዶ ነቕሊ ዶ ሓሪሽካ፣ 3 ኩንታል ስገም እትረኽበሉ ዘይኮነስ 40፣ 50፣ 100፣ 120 ኩንታል እትረኽበሉ፣ ብሰለስተ ኣርባዕተ ጽምዲ ሓሪሹ ዝነብር ህዝብና ኣዝዩ ጽቡቕ ናብራ ብጥሪትን መጓሰን ሓጺሩ ሃብታም መሬት እዩ ነይሩ። ሕጂ ኸ? ሃብታም ስቡሕ መሬት ምዃኑ ክገልጽ ይኽእል። ሕጂ ኸ ከምኡ ዶ ኾን ህሉ ኸውን? ኣነ ዝፈልጦ ከዓ መሊኦም ኣለዉ። ሕጂ ኸ ከምኡ ዶ ኾን ህሉ ኸውን? ወል፣ ሕጂ ነገር ሰይጣን ኣይፈልጣን እንዲ ኣነ ኣብዚ ስለ ዘለኹ ብዓብዩ ከዓ እቶም ንዕኡ ዘመሓድሩ ኣበይ እሞ ሕጂ እሞ ኣብ ክራይሲስ ዝኣተና እንዲና፣ እሱ ስለ ዝኾነ እንድዩ ኣይትብከኒ ደብክየኒ ኢላ ብኻይት። እቶም ኩሎም በዚ ዝነብሩ ኤርትራውያን ኣብ ሙሉእ እዘን ዓድታት እዚአን ዝጠቐስኩልካ ኩሎም ተሳናኺሎም ጥሪቶም ተዘሚተን ገሊኦም ኣብ ሻምብቆ፣ ገሊኦም ኣብ ተኾምቢያ፣ ገሊኦም ኣብ ተሰነይ፣ ገሊኦም ኣብ ጎልጅ፣ ገሊኦም ኣብ ባረንቱ ፋሕ ኢሎም ተጸበይቲ ረድኤት ናይቲ መንግስቲ ኮይኖም እነብሩ ኣለዉ። ከም ዘይሞቱን ከም ዘይሰሩን፣ ምኽንያቱ ኣሕኦም ተዘሚተን እየን፣ ንብረቶም ተዘሚቱ እዩ። ካብቲ ዘገርም ዘሕዝን ነገር ከዓ ስጋዕ እዚ ናጽነት፣ ስጋዕ እዚ ትማሊ ውግእ ዝጅመር ከዓኒ ኣብ ባድመ ዝቕመጡ ዝነበሩ ኤርትራውያን ትውልዲ ተቐማጦ ኣብ ኢትዮጵያ ድብል መድመጺ ካርዲ ተዋሂቦም ብኡ መሰረት ከም ዘድመጹ ከዓ፣ ለይቲ ለይቲ ሓራይ ሰሚዐ ማለት እዩ። ዘሕዝን ነገር እቲ መጨረሽታ ውግእ እዚ ናይ 1998፣ 97 ከዓ እቲ ዝኸፍአ ክራይሲስን፣ እዚ ኩሉ መስዋእትን ዝኸፈልናሉ ብክልቲኡ ወገን፣ ፋይዳ ዘይብሉ ክኸውን ዘይግብኦ ውፅኢት ከዓ ኣብ ዝኸፍአ፣ ናህርን ሞትን መስዋእትን ኣብፂሕና ማለት እዩ። ብጣዕሚ ዘሕዝን እዩ። ኣብዚ እዩ እቲ ኣነ ዝፈልጦ እዛ፣ ዝወርዶ። ክትብላ ዝጸናሕካ ቃል ማለት ንብዙሓት ሰባት ዘስደመመት እያ። ህዝቢ ባድመ ኤርትራዊ እንከሎ ናብ ኢትዮጵያ ኣድምፁ ዝብል በቲ ስርዓት ይመፅእዎ። እቲ ስርዓት ስጋዕ ሕጂ ዲናይ ዝገብር ኣይበልናን እዩ ዝብል። ኣብ ኢትዮጵያ ኣድምፁ ተባሂሎም ንኸብቅዑ ተመሊስካ ከዓ ነቲ መሬት ናተይ ኢልካ ውግእ ክትኣቱ ንዓይ ከምዚ ፀወታ ኮይኑ ዝረኣየኒ። ክንመለሶ ኢና ድሓን ነዚ ጉዳይ እዚ ዕሪና ንኽንመርምሮ። እኾን ኮይኑ እታ ባድመ እትበሃል መሬት ንስኻ ዝዓበኻላ ኣቦታትካ ኣብ ካርታ ወደ ጥልያን ይኹን ወደ እንግሊዝ ይኹን ዝሰኣሎ እንተ ደኣ ሃልዩ እታ ባድመ ኣበይ እያ ዘላ? ኣብ ኢትዮጵያ ድያ ኣብ ኤርትራ? ወል፣ ኣነ ከም ዝፈልጣ ኣብ ኤርትራ እያ ዘላ። ንዓኣ እውን እንተኾነ፣ ብኣ ዕጉባት ኣይኮናን። እቲ በቲ ቦታትና ዝብሉና ካርታ ማለት እዩ። ዝኾነ ይኹን ግን፣ ኣቦኻ ከለዎ ዶ ሕማም ሕርሲ ሰኣን ኢለን ሰበይቲ፣ ወዮ ባዕለን እየን ገይረና እታ ሕርስን ጥንስን ምስ ሰብኣይ። እዩ ንምሳሌ ዝምስል ዘለኹ። ብዝኾነ ይኹን ባዕልሃና ዝገበርናዮ እዩ ክብል ይኽእል። ባዕልሃና ዘይኮነስ እቲ ስርዓት ድሕሪ ተጋድሎ ሓርነት ኤርትራ ካብ ሜዳ ኤርትራ ድሕሪ ምልጋስ፣ ምስ ወያነ ተሰማሚዑ ዝገበሮ ኣብ ሸንጫ ኣብታ ሕቶ ኢላ፣ ኣብታ ሕቶ ይተመለስ። ብጥልያንን እንግሊዝን ግዜ ብጥልያን እዩ ናህና ካርታ ተሳኢሉ። ናይ ቀደም ስእሊ ካርታ እንተ ደኣ ሃልዩ ባድመ ናበይ እያ ዘላ? ናባና ኣላ። ኣብ ኤርትራ ኣላ። ይኹን እምበር ከምተን ካልኦት ሃገራት ኣብ ትሕቲ ኢትዮጵያ ዝመሓዳደራ ዝነበራ ባድመ ኸዓ ኣብ ትሕቲ ትግራይ ትመሓደር ነይራ ማለት እዩ። ምክንያቱ ግዝኣት ወይ ኮሎናይዜሽን ናይ ኢትዮጵያ ስለ ዝነበርና። ካብኡ ሓሊፉ ተሪፉ ግን እታ ኤርትራ ኣብ ትሕቲ ኢትዮጵያ ስለ ትነባበር ዝነበረት እሱ ኣሸጋሪ ይኮነ። ኩሉ ኤርትራ እንዲ ብምሉእ ትሕቲ ኢትዮጵያ መሓዳደር ነይሩ። ካብኡ ሓሊፉ ተሪፉ ግን እቲ ቀንዲ ተወላዳይ ህዝቢ ናይ ባድመ ኩናማይ፣ ብድሕሪኡ ከዓ እቲ ኤርትራዊ ካብ ከበሳ ዝመፀ ነዊሕ ዓመታት ኣብኡ ክሓርስን ከስብሕን ዝነበረ ህዝቢ እዩ። ናው እዚ እንከሎ ኢትዮጵያ ስለምንታይ ኣነ ኣና ትብሎ? ገለ ፍልጦ ዘለካ? እንታይ ጥቕሚ ስለ ዘለዋ እዩ ንባድመ? ብመጀመርያ እንድሕር ቁሩብ ክምለስ ኮይነ ኣብቲ ግዜ ኩናት ዝተገበረሉ መንጎ ኢትዮጵያን ኤርትራን ኣሜ ወያነን ኤርትራን ብዙሕ ሰብ እንታይ ባድመ እንታይ ሃልይዋ ዋላ ናብ ዕምባባታት ገይሮም ናይ ክልቲኦም ዘይገብርዋ ዶ ከምዚ ብዙሕ ሓዮሞሎው ነይሩ። ሕጂ ጠቢቕና እንተርኢናያ ግን እቲ ባድመ ዝበሃል ሃፍታም ቦታ ብንስኻ ትፈልጦ ጥራይ እኳ በዓል ስምስም በዓል ጡጥ ክንደይ ሕርሻ መሸላን ገለመለን ዘርኦ ከሎ መንግስቲ ንዓና ዘይነገረና ካልእ ሃብቲ ደኾን ይህሉ ኸውን ኣብ ውግእ ዘእተወን ምኽንያት? ወል ንሕና ዘይንፈልጦ ምስጢር ክህሉ ክእል እዩ፣ ግን ብግልፂ ከም ዝብለካ ዘለኹ ብደረጃ ኣኼባታት እውን ባድመ ንኸመሓድርዋ ተፈቒዱሎም እዩ። እቲ ህዝቢ ሽዑ ሾክ ኮይኑ እዩ ተገሪምዎ እዩ። እቲ ሓደ ሓደ ብወያነ ዝጠራጠር ከዓ ገሊኡ ኣጥፊኦሞ እዮም። ምስቲ ናይቲ ቅድም ናይ ፖለቲካዊ ምትእስሳር ኣብ ተጋድሎ ሓርነት ኤርትራ ዝነበሮ ርእሱ ዘልዕል ኣነ ዝብል ኤርትራዊ ኩሉ በብመዓልቱ ኣብ እዋኑ ካብ ቅድሚ ናጽነት ኣትሒዙ ጠፊኡ እዩ። ዝእሰር ተኣሲሩ እዩ። ዝቕተል ተቐቲሉ እዩ። ኣነ ዝፈልጥ ገለ ስድራ ቤታት ክልተ ኣሕዋት ዝቐተሉሎም ስድራ ቤት ፈልጥ ካብ ሓደ ገዛ። ሕጂ ኣብዚ ተሓላቓ እዩ ሓፂሩ። ብዝኾነ ይኹን ግን እቲ ቀንዲ ፖይንት ግን ባድመ ስቡሕን ልሙዕ ቦታን መስን መሬት ሕርሻን ጥሪትን ምዃኑ ንኩሉ ሰብ ብሩህ እዩ። እዚ ከዓ እዩ ኣብ ዓይኒ ናቶም ዝኣቱ። ሓደ ክሽቅጥሉ ዝደልዩ ምስ ሽረ ትመሓደር ነይራ ብሉኻ ዋታይ እሞ ኤርትራ እውን ንባዕላ ምስ ኢትዮጵያ እንድያ ትመሓደር ነይራ ዝብል ሕቶ መፅእ። እዚ ብዝያዳ እቶም በላሕቲ ካድራትና ከም በዓል ግርማይ ወዲ ቀኖይማት ሳላሴ፣ ከም በዓል ክብሮም፣ ከም በዓል ወልደኪኤል፣ ከም በዓል ገብረ ህይወት፣ ከም በዓል ገብሩ ዓበይቲ ናይ ፀጥታ ሓለፍቲ፣ ከም በዓል ነጋርኣያ፣ ከም በዓል ምሕረተኣብ እዚኦም ሓረስታይ ማለት እዩ። እዚኣቶም ካባና ንላዕሊ ብዓይነትን ዓቐንን ብትምህርትን ፖለቲካዊ ዓቕምን ክብ ዘለ ገሊኦም ካድራት ገሊኦም ናይ ፀጥታ ሓለፍቲ ዝነበሩ ንሳቶም ዝፈልጥዎ ዝተኻትዕሉን እዩ። ዝያዳ ባዕላቶም መፂኦም ኣብ መድረኽ እንተዝካትዕሉ እቲ ካባይ ንላዕሊ ዝዓበየ ኣፍልጦ ክህልዎም ከም ዝኽእል ምስ ሰነዳዊ ትተኣሳሰር ዘየጠራጥር እዩ። ግርም። እዚ ኩሉ ኣብ ቦትኡ እንከሎ ባድመ ህጅን ባድመ ኣብ ትሕቲ ኢትዮጵያ ምሕደራን ኮምፔር ኤንድ ኮንትራስት ክትገብሮ ትኽእል ዶ? ከተነጻጽሮ ትኽእል ዶ? ከመይ ነይሩ ኣብ ትሕቲ ኢትዮጵያ? ናይ ጀብሃ ኣይኮንኩን ዝዛረብ ዘለኹ ኣነ። ኣብ ትሕቲ ኢትዮጵያ ከላ ህጂ ኣብ ትሕቲ ኤርትራ ከመይ ነይሩ? ከመይ ተነጻጽሮ? ከመይ ትርእዮ? ሕጂ ኣብ ትሕቲ ኤርትራ ድያ ደላ ባድመ? ኖ፣ ዋ፣ እንታይ ፈሊጠሎም ኢልካና ሓንሳእ ምሳና ኣላ። ሓንሳእ ገሊኡ ዓድታት ኣሎ፣ በዓል ኣላላ ገለ በዓል ግርማ እየ፣ በዓል ፅብራ፣ ደሓን፣ ዋላ ሕጂ እውን ዋላ ኣብ ትሕቲ ኢትዮጵያ ተሃሉ፣ ዋላ ትሕቲ ተሃሉ፣ ኣብቲ ግዜ ሃይለ ስላሴ ዝነበረ ምሕደራን እዚ ሕጂ ዘለዎን ህዝቢ ባድመ ከመይ ይነብር ነይሩ? ብናትካ ዓይንኻ ከመይ ትርእዮ? ወል፣ እሱ ኮምፕሊትሊ ዲዛስተር እዩ። እቲ ኮምፔር ክትገብሮ ሓደ እቲ ምሕደራ ናይ ሃይለ ስላሴ ንእሽቶ ስለ ዝነበርኩ ብግልፂ ስታይ ኣይገብሮን እየ። ብዝኾነ መንገዲ ግን ሰማይ እንተ ምድሪ እዩ። ምክንያቱ ሲ ባዕሉ ወዲ ዝጉማይ የለምን ይብሉ ኣቦታትና፣ ዝሸይጥን ዝልውጥን ንድኻታት ዝዕንግልን ንለማኖ ዝተኩብን ዝነበረ ንገዛ እሱ ለማናይ ኮይኑ ተኻራቲቱ ጥሪቱ ተዘሚተን መሬት ሕርሽኡ ተዘሚቱ ኣብ ከምዚ ዝብለካ ዘለኹ ክራይሲስ እንዳነበረ እሞ ፈጺምካ ክስታይ ክገብሮ ይትኽእል ኢኻ። ዝወዳደር ኣይኮነን። ዝወዳደር ኣይኮነን። ወል፣ ኣብ ሸዊት ዕድሜኻ ምስ ማሕበር መንእሰያት ተምሃሮ፣ መንእሰያት ተኻፊልካ ነይርካ ኣብቲ ግዜ እቲ። ቁሩብ ዶ ብዛዕባኡ ብኸመይ ከም ተሳተፍካዮን ብድሕሪኡ ኸ ብኸመይ ንሜዳ ክትወፍር ክኢልካ? ጽቡቕ ሕቶ እዩ። መጀመርያ ኣብ 1974 እዩ መስለኒ፣ እንተደይተጋግየ፣ በዓል ግርማይ ወልደቆማማጅ፣ በዓል ሳላሕ በከር፣ 862 ዝመርሕ ነበረ ኣብ ሸነት፣ በዓል እድሪስ ሮሞዳን ዓድና ኣትዮም፣ ኣብታ ኣነ ተወለድኩላ ኣብ ገዛና መጺኦም፣ በዓል ወዲ ኣረይ። መጀመርታ ተጋደልቲ ትሪኦ ኩሉ እዩ። ሽዑ ረስሚ ተጋደልቲ ዓጢቖም ካላሽን ገለመለ ንኣሽቱ ኢና። ሽዑ ምስ ርኢኹ ብጣዕሚ ተሓጒስና። ምስ ኣቦይ ተራኺቦም ዲስካስ ገይሮም ገለመለ ከይዶም ማለት እዩ። ብድሕሪኡ እቲ ሃገራዊ ስምዒት ወይ እቲ ፖለቲካዊ ባህሪ ኣብ ነብስኻ እናሰረጸ መጽእ ማለት እዩ። ድሕሪ ቁሩብ እዋን ጸኒሕና ተወደብ ተሰራዕ ኮይኑ እቲ ኩሉ ተኣሽሙ ናይ ማሕበር መንእሰይ ገለመለ ገይሮምና። ከምኡ ጓንደ ኣፈድስቲ ዝበሃል ናይ ኮማንዶስ ዝነበረ ብረት ሂቦምና። ኣብኡ ከም ማሕበር መንእሰይ ተወዲበ ከም ኣባል እነጥፍ ነይረ፣ ደረጃ ማሕበር መንእሰይ ማለት እዩ። ብድሕሪኡ ኣብ 1977 ናብቲ ናይ ሚሊሻ፣ ህዝባዊ ሚሊሻ ብዓብይኡ ቦጦሎኒ ኣቑማ ጀብሃ፣ ቦጦሎኒ ኣብ ዓዲ ሃገራ፣ ቦጦሎኒ ኣብ ሸራሮ ነይርዋ እዩ። ዝኾነ ይኹን ደሓር እንዳተሰሓበ ምስ መጸ ኣብ ባድመ ድማ እቲ ቦጦሎኒ ምስ ኣቖመት፣ ኣነ ካብቲ ናይ ማሕበር መንእሰይ ኣብ ገዛና ዝነበረ ብረት ስለ ዝነበረ ነቲ ብረት ተኪኤ፣ ሓወይ ነይሩ ዓብዪ፣ እሱ ብሕማም ምኽንያት ካብኣቶም ዝተሰናበተ ነቲ ብረት ኣስገ ዝሓዞ ተባሂሉ ኣነ ሒዘዮ ከለኹ ቀጺለ። ብድሕሪኡ እዚ ግርጭት ናይ ወያነን ሻዕብያን፣ ናይ ወያነን ጀብሃን እናዓበየ ምስ መጸ፣ ንሕና ብዙሕ ኣኼባታት እካየደልና ነይሩ። እቲ ግርጫት ኣብዚ ዝለዓለ ጥርዙ ምስ በጽሐ፣ ኣነ እውን ኣብ ሓደ ሓደ ኣኼባታት ከም ባህሪ እዛረብ እየ። ኣብ ደቂ ዘርኡ ዝከረ ኣኼባ ተገይሩ ምስ ወያነ ዘለዉ ሽግር ኩሎም እቶም ካድራት ገሊጾምልና ማለት እዩ። ሙሉእ መዓልቲ ሕጂ ዳርጋ ሰለስተ ኣርባዕተ ንኸውን ሰብ ተዛሪብና፣ ኣነ ሓደ ካብኦም እየ። እሞ ንሕና እቲ ምስ ወያነ ሓደ ፍትሕዎ እቲ ሽግር እንድሕር ዘይፍታሕ ኮይኑ ከዓ ንዓና ደም ተጸይካ ምጽያይ ኣይትጽላእ ስለ ዝኾነ እቲ ዕጥቅን ስንቅን ኣቕርቡልና። እዚ ሕጂ ዘሎ መሳርያ ምሳና ብቑዕ ኣይኮነን። ከላሽናትን ጀምስርታትን ኣሎ ዝበሃል ዕጥቂ ዕጥቁና እሞ ካብኡ ደምና ብደውና ክኸውን ዓወት ንሓፋሽ ኢለ እዚኣ ዝዛረብ። ግርማይ ወልደኣብ ካብቶም ተቐትሉ፣ ግርማይ ወዲ ወልደኣብ ወዲ ትእምርቱ፣ ብልክዕ ከምኣ ኢሉ ዝዛረብ ሓደ ወልዳይ ዝበሃል በዓል ደቂ ዘርኡ፣ ኣብ ደቂ ዘርኡ እያ ነይራ እታ ኣኼባ፣ ከምኣ ኢሉ ዝዛረብ ሓያሎ ተዛሪቦም። ሕጂ መብዛሕትኡ እዚኣቶም ኣብ ዲሲ ኣቲና፣ I don't know፣ ቤን ሪድ ጌርና ወያነ ኣይፈልጠልካን። ግርማይ ወልደኣብ ሽዑ ሽዑ ኣብ ሓምስ ከደ ኣብ ረኺቦም፣ ግርማይ ወልደኣብ ዲኻ ወዲ ትእምርቱ ኢሎሞ፣ እወ ቀቲሎሞ። ብድሕሪኡ እቶም ቀተልቲ መን እዮም? እቶም ቀተልቲ መን እዮም? ወያነ። ወያነ። ኦኬ፣ ቀጽል። ቀቲሎሞ ማለት ድሕሪ ዳሕራይ። ሕጂ ኤኒወይ ንሓዉ እውን ንእሽቶ ሓዉ መሓሪ ዝበሃል ቀቲሎም። ኣብ ደንቢኡ መፅኦም ትማሊ ትማሊ ሻዕብያ ከለዉ 86። ሕጂ ኤኒወይ ከምኡታት ዝዓይነቱ ብዙሕ ነይሩ። እቲ ነገር እናተረረ ከይዱ ተጋድሎ ሓርነት ንኩላህና ኣብ ሩባ ደንቢ ግዳሙ ዳርጋ ሰለስተ ኣርባዕተ ወርሒ ዝኸውን ብግቡእ ወተሃደራዊ ታዕሊም ዓሊሞም፣ እቲ ዕጥቂ እኳ ቅድሚኡ ሂቦምና፣ ንዓና ዝዓለመና ገረመድህን ገብረ ዝበሃል ጸሊም ካብ ሳሕል፣ ካብቲ ናይ ክፍሊ ታዕሊም ዝነበረ ንፉዕ ወዲ፣ ሓደ ግዜ ከማን ኣብ ሱዳን ረኺበዮ ነይረ። ንሱ ወተሃደራዊ ታዕሊም ገይርና፣ ብግቡእ ተዓሊምና፣ ብግቡእ ነቲ ዞባ ከምቲ ንዓና ጭርሖ ደምና ብደምና ስለ ዝኾነ ዘይፍታሕ ስለ እንተ ደኣ ኮይኑ ኢልና ኣብኡ ስጋዕቲ መጨረሽታ ናይ 81 ናይ ምጥምጣም እዋን ኣብኡ ነይረ። ዝተፈላለየ ዝነበረ መዓልትታት ዝተጀመረሉ ውግኣታት ክገልጸልካ እውን እኽእል እየ። ሕጂ ድሕር ኢልካ ኣብቲ ህዝቢ ናይ ባድመ ተመለስ። ንሕና ባዕልና ንባዕልና ኤርትራውያን ኢና እናበልና ከለና እሞ መሬትናን ዶብናን ባዕልና ክንሕልዎ ኢና ናህና እዩ እናበልና ከለና፣ ወያነ ናተይ ኢላ ክሌም ትገብረሉ ምኽንያት እንታይ እዩ? እተን ገድሊ ኸ ኢደንን እግረን ሒዘን ደድሪኣ ነይረን? ወያነ ናተይ ኢላ ከም ትብሎ ዘለኻ ንበዓል እከለ ንበዓል እከለ ቀቲላ ክትብል ከለኻሲ፣ እተን ናህና ሰውራ ደኣ እንታይ እዩ ስርሐን ነይሩ? እዚ ሕጂ ድሕሪ ተጋድሎ ሓርነት ኤርትራ እዩ። እዚ እዮም ቅትለት ወሪድዎም ዝብለካ ዘለኹ እዩ። ብመሰረቱ ግን ተጋድሎ ሓርነት ኤርትራ ነቲ ባድመ ዝበሃል ኣይኮነን፣ ንኩይንኡ እውን እንተኾነ መሬት ሓሊፋ ኣይሃበትን። ሓደ ንጹር መርገጽ ከም ዝነበረ ከብርሃልካ ፈቱ። እቲ ህዝቢ እውን ኣብ ጎኒ ተጋድሎ ሓርነት ኤርትራ ከም ዝነበረ፣ ሰብኣይ ሰበይቱ ብክልቲኡ ጸወታ ዝዓበን ዝነኣሰን መሬትናን ዶብናን ኢሉ ጠጠው ዝብል ህዝቢ ምዃኑ ከዓ ክገልጸልካ ፈቱ። ሕራይ ቀጽል። ኣብዚኣ እንተ ደኣ ኮንካ ተዕርፍ ዘለኻ፣ ኣብቲ ግዜ እቲ ወያነ ከይተመስረተት ከላ ትግራይ ናይ ትግራይ ነጻ ኣውፅኢ ትብል TLF ትብል ተመስሪታ ነይራ፣ ትዝክር ዶ? TLF? ቅድሚ TPLF። መን ትበሃል? TLF ትበሃል። እዛ TLF ትበሃል ብጀብሃ ዝተመስረተት እያ ነይራ። ናይ ትግራይ ነጻ ኣውፅኢ ምንቅስቃስ ብዛዕባ እዚኣ ኣፍልጦ ኣለካ? ወል ብርግጽ ሕጂ ኣነ እቲ ኣዝዩ እናጎልሐ ምስ ዕድመ ዝመጸ ተዘክሮታት እየ ዝዝክር። ንባዕሉ ተጋድሎ ሓርነት ኤርትራ ምስ ዝነበረ ዝምድናታት ኣብ መንጎ ወያነን ኣብ መንጎኦምን ዝኣክል ዕጥቂ እውን ሂቦሞም ነይሮም ሓደ እዋን ዝከረኒ። እንተኾነ ግን በቲ ዕጥቂ ተዋጊኦምና። እቲ ዝዓበየ ሽርሕን ጉርሕን ዝተሓወሶ ስምምዕ ምስ ህዝባዊ ግንባር ድሕሪ ምውጋኖም ናባና ቀኒዑ እቲ ብረት ማለት እዩ። ቅድሚኡ ግን ጀብሃ ብዕጥቂ ከይተረፈ ክትህቦም ዝከረኒ እያ። ኣብ 76 እያ። ቅድሚ TLF፣ ቅድሚ TPLF እዛ TLF ትበሃል ቆይማ ነይራ። ልክዕ ከምዚ ንሕና ጀብሃን ሻዕብያን ተዋጋእናዮ፣ ክልቲኤን ተዋጊኤን ደሓር TPLF ተዓዊታ። እቲኣ ብህዝባዊ ግንባር ትድገፍ፣ እቲኣ ከዓ ብጀብሃ ትድገፍ ዝነበረት። እዚ ኮይኑ ከሎ ግን ጀብሃ ከም ዝበልካዮ ተስፋ ኣይቆረጸትን። ንወያነ እውን እንተኾነ ሓገዝ ካብ ምግባር ጠጠው ኣይበለትን። ምኽንያቱ ነቲ ናህና ውግእ እቲ ኩናት ኣብ ክንዲ ኣብ ኤርትራ ዝኸውን ኣብ ኢትዮጵያ እንዳዝሓለ፣ ኣብ ትግራይ እንዳዝሓለ ክመጽእ ይኽእል ዝብል እምነት ነይርዎም እዩ። ሕጂ እዚ ኣብ ቦትኡ እንከሎ ቀዳማይ ነገር ተመሊስ ኢልና ዓንተወይ ሓቲትናዮ ዝነበርና ስርዓት ኤርትራ ነጻ ምስ መጸት ንህዝቢ ባድመ ንኢትዮጵያ ኣድምጹ ዝብል ተዋሂቡ፣ ከይከድና ከይወዳእና ከይድና። ግን ቅድሚኣ ባድመ ንቁሩብ ግዜያት ኣብ ትሕቲ ተጋድሎ ሓርነት ኤርትራ ትመሓደር ነይራ። ንቁሩብ ግዜ? ቁሩብ ዓመታት እየን ዝኾና። ባድመ? ስጋዕ መጨረሻ እምበር። ተጋድሎ ሓርነት ኤርትራ ኣብ ሜዳ ከላ ባድመ ስጋዕታ መጨረሻ ናይ 1981 ኣብ ትሕቲ ተጋድሎ ሓርነት ኤርትራ። ንባድመ ወያነ ኣመሓዲሮማ ኣይፈልጡን ዋላ ሓንቲ መዓልቲ። እምበኣር እስከ ቁሩብ ብዛዕባ እቲ ምሕደራ ናይ ተጋድሎ ሓርነት ኤርትራ ኣብ ባድመ ዶ ምነገርካና? ምሕደራ ሚንስ ማሲ ካብ ዝመፁ ስጋብ ዓዲ ዋዕላ ዓዲ ሃገራ ሸራሮ ከይተረፉ እንድዮም ሒዞሞ። ዳሕራይ በብእዋኑ ዝብለካ እቲ ፖለቲካዊ ቅርሕንቲ ኣብ መንጎ ክልቲአን ውድባት ኣብ መንጎ ወያነን ኣብ መንጎ ህዝባዊ ግንባርን እተገብረ ስምምዓት እናዓበየ ምስ መፀ እቲ ግርጭታት ናይ ኣብ መንጎ ተጋድሎ ሓርነት ኤርትራን ኣብ መንጎ ወያነን ከዓ እናዓበየ መፅዩ። እቲ ምስሕፋሕ ናብ ውግእ ከይዱ። ንመጀመርያ ግዜ ኣብ ሸራሮ ዝነበሩ ኣባላትና ናይ ፀጥታ ኣነ ዝከረኒ ወዲ ዘሞ እድሪስ ሳሌሕ ዝበሃል ኣብ ባዱ እዩ ዝመርሓ ነይሩ እንታ ናይ ፀጥታ። ኣብ ማእከል ሹቕ እናዘሩ ብክቱር ፖለቲካዊ ምብርባር ወይ ፖለቲካል ሄተርስ ነቲ ህዝቦም ስለ ዘምሃርዎ ኣብ ዕዳጋ ዝነበሩ ህዝቢ ብፋሽን ብማሓፀን ብገለመለን ገይሮም ንወዲ ዘሞ ጨፍጭፎም ቀቲሎሞ። ንኢድሪስ ኣይ ቲንክ ተደይተጋግየ ብሂወት ተልዩ ኣብ ጀርመን እዩ ዘሎ ከመን ፍሉጠ እዩ። ኢድሪስ ሳልሕ ኢዱ ሰንኪሉ የማናይ ኢዱ ንመጀመርታ ሆይሎም ብደረጃ ስርዓት ህዝቢ ኣብ ማእኸል ዕዳጋ ኣብ ሸራሮ ነዚ ስጉምቲ እዚ ወሲዶም። እዚኦም ወያነ እዮም ከምኡ ገበርቲ። ወያነ እዮም ከምኡ ገበርቲ። እዚ ዘግበሮም ምኽንያት ከዓ እቲ ፖለቲካዊ ቅርሕንቲ ካድራት ወያነ ዝኣለምዎ ማዕለማ ኣብ ህዝቦም ዝዓበየ ናይ ፖለቲካ ሄተርስ ዓማ ዓራዲ፣ ዓማ ከምዚ እንዳሉ ንሽም ተጋድሎ ሓርነት ኤርትራ ብመጸለምታ ብኣሉታዊ ሸነኻት ንህዝቦም ኣስተምሂሮም ኣብ ከምዚ ዓይነት ኩነታት ኣእትዮማ። ዳሕራይ ብወገን ከባቢ ዓዲ ዃላ ቀዳመይቲ ሓይሊ ንብላ ተወልደ ወዲ ዞሞ ትበሃል፣ ኖ፣ ተወልደ ወዲ ታእዛዝ፣ ጀብሃ ከማን ኣውፂኣቶ ኣብ 75 ምስቶም ናይ ዓዲ ዃላ እሱራት ዝነበረ፣ ንሱ ዝመርሓ ሓንቲ ጋንታ ኣብኣ ተኹስን ገለን ኣጋጢምዎም፣ ኣነ ኣይነበርኩን። ኣብኣ ተወልደ ተሰዊኡ። ኣይ ቲንክ ካልኣይ ድዩ ገለ ሳልሳይ ነይርዎ መስለኒ፣ ከም መስዋእቲ ተጀሚሩ። ሕጂ እቲ ውግእ ቀጻሊ ናብ ዘይተደልየ ሓዊ ምእዋግ ዝጀመረሉ እየ ክገልጸልካ። ተወልደ ወዲ ዞሞ እውን ብኣኣቶም እዩ ተቐቲሉ ኣብቲ ግዜ እቲ መስለኒ። ተወልደ ታእዛዝ እዩ ዝበሃል። ተወልደ ወዲ ታእዛዝ ዝበሃል። ቀደም ሽፍታ ዝነበረ ሓያል እዩ። እወ። ካብ ቀለውዕና ድረፎ ነይሩ። ተወልደ፣ ተወልደ፣ ሕነ ሓዊ ዝኸፍል ከይተደርር ዝበሃል ሽፍታ ዝነበረ በሊሕ ተባዕ እዩ። ተጋድሎ ሓርነት ኤርትራ ካብ ማእሰርቲ ምስ ኣውፅእዎ፣ ካብዚ ናይ ዓዲ ዃላ ናይ 75፣ ብድሕሪኡ ኣብኡ መፂኡ፣ ሓደ ጉዳይ ነይርዎ፣ ንዕኡ ፈፂሙ፣ ብድሕሪኡ ተጋድሎ ሓርነት ኤርትራ ተወዲቡ ከም መራሕ ጋንታ ኮይኑ ዝነበረ እዩ። ሓደ ጅግና፣ ምዑት ሰብኣይ እዩ ተወልደ፣ ተወልደ ታእዛዝ። ኣነ ቁሩብ ክፈልጦ ሓደ ደልኩኻ ወዲ ዞሞ እዩ። ወዲ ዞሞ። እንዳ ኣቦይ ዞሞ ፍሉጣት እዮም። እወ። ተወልደ ዘይኮነ ሽሙ ነይሩ ንሱ እውን? I'm not sure። ርግጠኛ ኣይኮንኩን። ወዲ ዞሞ እየ ኣነ ዝፈልጦ። ንሱ እውን ኣብኡ ዝተሰውአ እዩ። እወ፣ ኣብኣ ተሰዊኡ። ባዕሎም እቶም ገባር ቀቲሎሞ። ሕጂ ካብ ዝገርመካ ነገር ተጋድሎ ሓርነት ኤርትራ ንክዋጋእ ምስ ህዝቢ ትግራይ እንድሕሪ ዝደፋፍኦ ነይሩ፣ ከላሽን ሒዝካ ከለኻ ገባር መፂኦም ብፋሽን ብክስታይ ንክእልካ ዘይከኣል እዩ። ንኩሎም እቶም ገባር ስደት ከላሽን ምወድእዎም ማለት እዩ። ብዝኾነ ይኹን ግን ሓደ ጉድኣት ኣየውረዱን ግደፉ እንዳልዎም፣ ከምዛ ዝብለካ ዘለኹ እድሪስ ሰንኪሉ ወዲ ዞሞ ተሰዊኡ፣ ብትዕግስቲ እውን ተጋድሎ ሓርነት ኤርትራ ሽዑ ቀጥታ ናይ ውግእ ተርእዮታት ኣየርኣየን፣ ብልቦና ሓሊፍዎ ተልኩ ዘይጋነን ሓቂ እዩ። ዓንተወይ ምሕደራ ኢለ ክሓተካ ከለኹ ከመይ ኣድሚኒስተር ትገብሮ ነይራ? ብዛዕባ ሕክምና፣ ብዛዕባ ማይ ጽሩይ፣ ብዛዕባ ሓደ ሓደ ነገራት ኣብኡ ተርኢ ዶ ነይራ ጀብሃ ማለት እየ? እቲ ኣመሓዳድራኣስ ከመይ ነይሩ? ቤት ፍርዲ ነይርዋ ዶ? ብሕጊ ክትፈርድን ጠበቓ ከተቕርብን ትኽእል ነይራ ዶ? እቲ ህዝቢ ክእል ነይሩ ዶ? ከምዚታት ዝኣመሰለ ነገር ትገብር ነይራ እዘን 7 8 ዓመታት ኣብኡ ዝጸንሓቶ ተጋድሎ ሓርነት ኤርትራ? ሕጂ ኣብኡ እንታይ መስለካ፣ እቲ ቤት ፍርድን ገለን ብመሰረቱ ገድሊ ቤት ፍርዲ ፋሽን እዩ ክብደለ እዩ። ምናልባት ንበዓል መጎራይብ፣ ንበዓል ገረንፊት ኣብ ላዕለዎት ኣካላት ዝኸዱ ነይሮም። ግን ይብለካ፣ እዞም ዝብለካ ኣስማቶም ጠቐስክዎም፣ ናይ ጸጥታ ነይሮም፣ ንገበነኛ ብግቡእ ሰብኣዊ ኣተሓሕዛ ህዝቦ ሰር ዝምርመር ኣመሓድርዎ፣ ከምኡውን ህዝባዊ ሕክምና ነይሩ። ዝኾነ ሓራስ ኮነ፣ ሕሙም ኮነ ዝሕከመሉ እውን ዓቕሙ ዘፍቅዶ እቲ ውድብ ገይሩ ማለት እዩ። እስከ ንስኻ ምስ ወያነ ዝገጠምካዮ ውግእ ኣሎ ዶ? እንተ ደኣ ሃልዩ ኣበይ ብኸመይ ተዛዚሙ? እወ፣ ኣነ መጀመርታ ተሳተፍኩሉ ውግእ ናይ ሰውራ ኩላህና ሓደ መስከረም መጽእ ነይሩ። ካብ ኩለን ሓይልታት፣ ካብተን ሰለስተ ሓይሊ ንኸትወጠሉ ኔና፣ ናይ ቁሩብ ናይ መንእሰያት ናይ ሰውራ ዝኸውን እንታይ ሽሙ ሓንቲ ጋንታ ነይርና። ሽዑ ሰውራ ቀራረብ መስከረም ስለ ዝነበረ ኣብ ማፍራ ኣጋጣሚ ኣብኡ ናይ ወያነ ሰለላ ኣትየን ኣብኣ ተኻፊለ። ብድሕሪኡ ኣብ ገምሃሎ ጀሚራ ስጋዕ ትውድእ ነይረ። ብድሕሪኡ ኣብ ናይ ዴዳ እታ ዓባይ ውግእ ኣብኣ እውን ጀሚራ ስጋዕ ትውድእ ነይረ። ከም መራሕ መስረቅ ኮይነ ዋጋእ ነይረ ማለት ይኾን ህዝበይ ከምቲ ዓቕመይ ዘፍቅዶ። ገምጋም ኣለካ ዶ? መኽሰብን ክሳራን እቲ ውግእ ክንደይ መዓልቲ ወስድ ነይሩ? ብኸመይ ተዛዚሙ? ማለት ክሳራን መኽሰብን ገምጋም ህልወካ ዶ ኸውን? ኣለኒ። ውግእ ገምሃሎ ጉንበት 1979 እዩ ነይሩ። 79 እዚ ኩሉ ከም ዝብለካ ተተፋኒና ንነብረሉ ዝነበርና እዋን ኣብ ደቂ ዘርኡ ከለና ንግሆ ሰዓት 9 ኣብ ድፋዕ ሓዲርና፣ ዋርድያና ኣብተን ኮጀጅት ነይሩ፣ ንሕና ምልስ ምሰልና ሰዓት 9 ትኸውን ወያነ ብገምሃሎ ከቢቦም ሓደ ዓብዪ ዳርጋ ቦጦሎን ክኸውን እዩ። መውፅኢ ዘይብሉ ክፉት ሳንዱቕ ገይሮም ሃንደበት ወድቁና ማለት እዩ። ብዕለት 3 ማለት እዩ ሚያዝያ። ኣብኡ ሓንቲ ንምዕራብ ንዓዲ ተኽላይ ገጻ ንሰምበል ተውፅእ ዋላ ኸዓ ጎልጎል እያ። ብጣዕሚ ሕማቕ ቦታ እያ። ብዝኾነ ይኹን ግን እቲ ደቂ ቦታ ኩሉ ሳዕ ቦታ፣ ወዲ ቦታ ክትከውን ተዋጋኢ ክትከውን ኢኻ። ምኽንያቱ ኣየናይ ሰባር መሬት፣ ኣበየናይ ትከላኸል፣ ኣበየናይ ተጥቅዕ፣ ነቲ ቦታ ብጽቡቕ ስለ ትፈልጦ፣ ንሕና ኸዓ ደቂ መሬት ስለ ዝኾንና፣ መጥቃዕቲ ብዙሕ ተፈኒና ግን ተኸላኺልና ወፂእናዮ። ሓደ ወዲ ፋርዛይት ንብሎ እግሩ ተሃሪሙ፣ ካብ ሳልሰይቲ ሓይሊ እዩ። እቲኣ ውግእ ብኣበዳ ወዲ ስብሓት ላብ እዩ ጀሚርዋ፣ ብወሰን ወገን ገምሃሎ፣ ኣብ ዋርድያ ድንበሩ ምስ ሓደ ወዲ ክፍለ፣ ወዲ ክፍለ እኳ ዝሰውእ እዩ። ዳሕራይ ኣብዚ ካልእ እዋን ማለት እዩ፣ ኣብ ምስ ህዝባዊ ግንባር ዝሰውእ ንፉዕ ተዋጋኢ ዝነበረ እዩ። ሕጂ ሽዑ ብጸቢብ በዛ ዝብለካ ወፂና በታ ዋልኻ ንዓዲ ተኽላይ ሰጊርና፣ ሓይልታትና ተጋድሎ ሓርነት ኤርትራ ሰሚዖም፣ ካብ ዝነበረ ኣብ ጋሽ፣ ብርጌድ 71 ብርጌድ 72 መፂአን ሽዑኡ ንዓዲ ተኽላይ ወፂና፣ ካብ ዓዲ ተኽላይ ንድምግዳሙ ከይድና፣ ሓሙስ ዓርቢ ንግሆ ከይድና ውዒልና ኣብ ድምግዳሙ ቀዳም ኣብኡ ውዒልና፣ ቀዳም ምሸት ተበገስ ኮይኑ ንዓዲ ተኽላይ መፂና፣ ሓይልታትና ብሽላሎ መፂአን፣ ዳርጋ ካብ ቦጦሎኒ ንላዕሊ ነርና እንተልኩኻ ሓሶት ኣይኮነን። ሕጂ ኣጋጣሚ፣ ምናልባት ወርኢ ትፈልጦ ትኾንካ፣ በረኸት ኣርዓዶም ዝበሃል ቃይድ ዕሳባት ዝነበረ ኣብ ዝፈደኖ ኩሉ ኩን ሓያል ተዋጋኢ ጆይን ኣሎ ብሂወት ኣብ ሰማይ ኣሎ። ሕጂ ኣብ ዓዲ ተኽላይ ምስ መጻና ንሕና እቶም ንኣሽቱ ዝኾንና ካብቲ መሊሻ ኣውፂኦም ምስተን ሓይልታት ተኽሊ ገይሮምና ማለት ለይቲ ኣብ ዓዲ ተኽላይ። እወ። ሰዓት 3 እዩ ስጋብ ዲሽካ ከይተረፈ ኣለና። ወዲ ማይ ጓይላ ነይሩ ሽዑ። ሕጂ ኣነ ኣጋጣሚ ብተኽሊጥ ኣብ ቀዳመይቲ ሓይሊ፣ ቀዳመይቲ መስርዕ፣ ኣብ ሓይሊ ወዲ ኣርዓዶም ምደብ ማለት እዩ። ሰለስተ ሓይሊ ነይረን። ሳልሰይቲ ሓይሊ ብየማን ንሕና ኣነ መሪሐዮም፣ ምስ ወዲ ኣርዓዶም ሓደ ማሕሙድ ዝበሃል መራሕ ጋንታ ተኺልና ንደቂ ዘርኡ ንኣቱ፣ ካልኣይቲ ሓይሊ ብየማንና ብጸጋምና ነይራ። ሕጂ ወያነ ተጸኒሑ ኣሎ ኣብ ደቂ ዘርኡ ከም ዘለዉ ብዕለት 3 እዩ ፍጻሜ እዚ ተፈጺምና። ቅድሚኡ ዝነበረ እዚ ዕለት 6 ንግሆ፣ ሰንበት ንግሆ እዩ እዚ። 1989። በርሀ በርሀ ነዚ ዓዲ ነዚኣ ዘለዋ መጽናዕቲ ኣዝዮም ስሩዓት ጽኑዓት ነይሮምና ናይ ደቂ ዘርኡን ገምሃሎን ሓበሬታ ብቐጥታ ዘመሓላልፉ። ቀጥታ ምስ ከበብና ኣኽላባት ውሕ ውሕ ኢሎም ናይ ጎንናን ተኹሲ ኮይኑ፣ ተገደም ኮይኑ፣ እሰን ሃዲመን ከይደን። ኣብቲ ገምሃሎ ግን ዝዓበየ ሓይሎም ኣሎ። ገምሃሎ ዓቢ ጎቦ እዩ፣ ንስኻ በቲ ዋላኻ መጺኻ ክትኣትዎ ከቢድ እዩ። ንሕና ኣርክብ ተገደም ተጓያ ኮይኑ ንገዛ ተጋሩ ሕልፍ ኢልና በዓል ሃብተ ናይራም ኣብ ሓንቲ በራኽ ወዲ ኣርዓዶም ነይሩ ብማዕረይ ረድያሕ እዩ። ያ ስርያ እታ እውላ መርከስ ዝብልዎ ጠጠው በል ዝብልዎ መርከስ ግበሩ ኢሎምና መርከስ ጌርና። ከልያ ተፉት ስርያ ታንያ ብሉ፣ ምኽንያቱ ቀዳመይቲ ህጁም ንሕና ስለ ዝሃጀምና ካልኣይቲ ሓይሊ ትኣቱ ማለት እዩ። ሕጂ እቲ ቦታ ኣብኡ ስለ ዝዓበኹ፣ ዋላ ጥሪት እንዳወፈርኩ ኣብኡ ስለ ዝዓበኹ፣ እቲ ጎቦ ገምሃሎ ብምንም ተኣምር ጸላእ ክተውፅኣሉ ይትኽእል ኢኻ፣ ኣብ ርእሱ እንድሕር ደዩ። ሕጂ እቲ the biggest mistake ናይቲ ስትራቴጂ ነበረ፣ መጀመርታ ወዲ ኢሳ እዩ፣ ንፈልጦ ትኾንካ ብርጌድ 72 ካድር ብርጌድ ዝነበረ፣ ድሓር ተሰዊኡ ምስ ዓሊ እድሪስ ሰናይ ኣብ ውግእ ሕድሕድ ኣብ እድሪስ ሰናይ ረድኢ እሱ፣ ኣብ ውግእ ሕድሕድ ተሰዊኦም ዳሕራይ ብድሕሪኡ ማለት እዩ። ሕጂ ወዲ ኢሳ ኣይፈልጦን እዩ ነቲ ቦታ። ሕጂ ነብሎ ንወዲ ኣርዓዶም፣ ወዲ ኣርዓዶም ብሎ ወይ እዛ ጎቦ ገምሃሎ እንድሕር ደይቦማ ኣይነውርዶም ኢና ንሕና። ምኽንያቱ ንሕና ቅድሜና ዋላኻ እዩ ዘሎ፣ ጸጣሕ ዋላኻ። ኣብዚ ዋላኻ እዚ ነቲ ጎቦ ክንድይቦ ኣይንኽእልና፣ ኣየዋጽኣናን። ኖ፣ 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 ንስኹም እኮ ዝብለካ ሚሊሻ ስለ ዝኾንኩም ደቂ እዚ ከባቢ እምበር፣ እዚ እኮ ንብርጌድ እንዳሳበ ዘጥፍእ ብርጌድ እኮ እዩ። ሎሚ ሸራሮ እዩ ምሳሕካ ጠጠው ኢላ። ዋ። በየን ክንምስሖ፣ ደይ ምሳይ ይግበሮ ብላ። ከምዛ ብለካ ኣለኹ፣ ምኽንያቱ ፈልጦ ኣለኹ እቲ ቦታ። ካልኣይቲ ሓይሊ ምስ ኣተወት፣ ንሕና ንኣቱ፣ ጽጹዕ ውግእ ይካየድ ሽዑ ኣብቲ ዋላ። እዚኦም TRP ዝበሃሉ ምስ ወያነ ምሳና ዝነበሮም ስምምዕ ነይሮም ናይ ኢትዮጵያ ኣርበኞች ድዮም? EPRP። እወ፣ ንሶም ብየማናይ ወገን በቲ ዋልኻ ድማ በቲ ሓደ ኣትዉ፣ በዓል ወዲ ክፍለ ዝደልኳ፣ ተሰዊኡ ደልኳ፣ ዓርከይ፣ ምስኦም ነይሮም። ሕጂ እቲ ውግእ ኣብ ሓዊ ቅየር፣ ምኽንያቱ ማዝያ እዩ፣ ጸሓይ እዩ፣ ምልቕሉቕ ዝብል እዩ፣ ጸጣሕ ዋልኻ እዩ፣ ንሶም ከኣ ኣብ ጎቦ ኣለዉ። እታ ዲሽካ ወዲ ማይ ጓይላ ቁሩብ ርፍድ ዝበለት ቀጥታ ተኽላ ኣብታ ገዛ ተጋሩ፣ እታ በራኽ ኮይኑ ብመንጽር ሃርማ፣ ግን ኣብቲ ቀውሒ ዋላ ደሽካ ህረም ዋላ ነፋሪት ህረም ከተውፅኦ ይትኽእል ኢኻ። ሕጂ እቲ ተገብረ ምስተይክ ንሕና ብየማናይ ወገን ብዋዕላ ንህቢ በቲ ክሳድ ንየማን ኣንትልፋት ጌርና ቆሪፅና እንተንኸውን ንገምሃሎ ድሩዓት መኻይን ወይ ከዓ ዝዝመት ባንኪ ኣይነበራን። ሽዑ እዮም ኣትዮማ ጎበያ ንሃና ምቁፅፃር ከ ኣባል ሓንቲ ዘእቱ ኣይነበረን። ኣብኡ ሕጂ ብዙሕ መስዋእቲ ተኸፊሉ ክብል ይኽእል። ብፍላይ እቲ ረፋድ ናይ ሓደ ፋዱስ ገለ ዝነበረ ኣብ ማዕረይ ዝነበረ ኣስማትና ይንፋለጥ ኔና ከም ዝብለካ ሽዑ እየ ተፀንቢረ እዮም ሽዑ ለይቲ። ኣብዛ ማዕረይ ዝነበረ ወዲ መቅደር ብየማነይ ነይሩ። እዚ ወዲ ሙሉእ ማሕኩልቱ መጅሙዓ ኣትዎ እሞ ገጅፍ እዩ እቲ እዋን እቲ ጎበዝ እዩ እቲ ወዲ መርሓባ እዩ። ካብኣ ተሰኪመ ውፅኦ ሽሙ ከሆነ ኣይፈልጦን እየ። ንጥልቀት ኢና ወፂና ሽዑ። ኣነ ሓደ ብፃየ ንሱ ብእግሩ ኣነ ሓዚለዮ እንታይ ሽም ኮይና ማለት እዩ። ሽዑ ሽዑ ደሞ ወዲኡ ኣብቲ ሓንቲ ኣብታ ማሕራም ንድሕሪት ምስ ኣውፃእናዮ ገባር ወዲ ኢሳኡ ኮይኑ ውጅሆ ነይሩ እቲ ውግእ ኣብኣ ማለት ዓሪፉ ኣይወፀን ተባሂሉ። ያ፣ ሰው እዩ። ሽሙ መሓመድ ገለ እዩ። ኣይ፣ ከም ዝብለካ እንትፍዱስ ኣይገበርናን ሽዑ ለይቲ ኢና ተራኺብና። ሕጂ እቲ መስዋእቲ ብብዝሒ ነይሩ። ኣብ መጨረሻ እውን ካብኡ ምስ ተመለስኩ ካልኦት በዓል ተማይራም ገብረ ንጉስ ብፆተይ ደቂ ሓይለይ፣ ሕጂ ሓይሊ ወዲ ራዕዶም ኣትያ ንሓና ይምሳና ኢሎም ከዓ እሱ መራሒ ሓኪምና እዩ ነይሩ። ሸሞንተ ሰብ ኮይና ናብቲ ጎቦ ብጓል ጎምሃሎ እተው ኢሎም ናብቲ ርእሲ ጎቦ ደይብና። ኣብ ርእሲ ጎቦ ምስ ደይብና ደሽካ ትረስን ጎቦ ብቐሊል ኣይደየብን እዩ። ንሕና ብምብራቕ ወገን ሓውሲ ንድይብ እሞ ኣብኡ ምስ ደየብና ሕጂ ሰዓት 4 ፈረቓን ገለ ከባቢ 5 ኸውን ደሽካ ምስ ረሰነቶ ወዲ ማይ ጓይላ ናርያ ውላዓሉ ነቲ ጎቦ። እቲ ጎቦ ሓያል ሳዕሪ፣ ሳዕሪ ኣጉዶ እዩ ዘለዎ። ንፋስ ብደቡብ ወገን ፉፍ ክብል ከሎ ቅድሜኻ ሓሊፉ እዩ ዝቃፀል እቲ ሓዊ። ካብኡ ተለሓሒጥና ወሪድና፣ ንሰን እውን ኣብኡ እቲ ዝረኸበ ረኺብዎም ማለት እዩ። ካብቲ ጎቦ እውን ንሕና ሕጂ እዚኦም እዮም ምዉታቶም፣ እዚኦም እዮም ከምዚ ዝርዝራቱ ክኣቱ ይደልን እየ። ግን ብዙሓት ብሉፃት ጀጋኑ ዝኸፈልናሉ ውግእ እቲ ናይ ገምሃሎ። ብሸነኽ ጸላኢ ኸ? ወል፣ ሕጂ ብሸነኽ ጸላኢ ዝቁፅሮም ክብለካ ኣይክእልን እዩ። እምበር ነይሩ ጉድኣት። ኦፍ ኮርስ፣ ብፍላይ እቲ ጎቦ ምስ ተቓጸለ፣ ንሕና እኮ ካብቲ ሓዊ ቁሩብ ፍንትት ኢልና ኢና፣ እቲ ሓዊ ርኪብና ወፂና፣ እዞም ሸሞንተ ሰብ ምነደድና እኮ። ምኽንያቱ ብርቱዕ ሳዕሪ ስለ ዘለዎ ባዕ ኢሉ እዩ ዝቃጸል። ኤኒወይ፣ ድሕሪ እዚ ዳርጋ ወርሒ ኮይኑ ኣየበልናን፣ እሶም ኣይኣተዋን፣ ንሕና ኣይኣተናያን፣ በቲ ዘለናያ ጸኒሕና። ንዓይ ራብዓይ ርእሰይ ሓደ ወዲ መለስ ንብሎ ናይ ብርጌድ 72 ናይ ጸጥታ ናይ ሓይሊ ነበረ፣ እሱ ራብዓይ ርእሱ፣ ኣነ ራብዓይ ርእሰይ ከዓ ንገምሃሎ ከይድና ኣቲናያ ማለት እዩ። ስርዓትና ተራኺብና፣ ኩሉ እቲ ኩነታት ኣቢልና፣ ብዙሕ መስዋእቲ እዩ ከም ዝብለካ ዘለኩ፣ ሕማቕ እዩ ነይሩ እቲ ኩነታት። እቲ ለይቲ ድሕሪ እቲ ውግእ ነፍሲ ወከፍ ተጋዳላይ ብጀካ እቶም ገባር ተዘዓዞም፣ ነፍሲ ወከፍ ክልተ ንሓደ ከዓ ንዓዲ ተኽላይ ዳርጋ መንገዲ 3 ሰዓት ክኸውን ከዓኒ፣ ውግኣትና ጼርና ከዓ ንዓዲ ተኽላይ ኣቲና ማለት እዩ። እዚ ከም ዝኣመሰለ እቲ ዕጥቅን ስንቅን ወተሃደራዊ ብቕዓትን ልዕሌና ኣይነበረን። እቲ ብመሰረቱ እቲ ስትራተጂያዊ ግን፣ ነፍስሄር ወዲ ዒሳ፣ ብግቡእ ተጸንዐን፣ ብግቡእ ተዓዊትናሉ ኢና ዘይብሎ ውግእ እዩ። ብመሰረቱ ናንሰንስ እዩ። ብክልቲኡ ወገን፣ ዋላ ብወገን ወያነ፣ ዋላ ብወገንና ክግበር ዘይግብኦ ኣገባብ ክፍታሕ ዝግብኦ ኣብ ከምኡ ዘብፅሕ ዘይነበሮ እዩ። እሱ ጉድለት ምዃኑ ምስዚ ሕጂ ዘለና ኣረኣእያ ኣረዳድኣ ክኸውን ዘይግብኦ ክልቴና ሓደ ዓቢ ጸላኢ ክንድወዎ ደርጊ ከለና ኣብ ንሕድሕድና ደዋግእ እውን መሰረቱ ኣይነበረን። እቲ ንማብና ንምልከት ምስ ግዜ ክውዳእ ዝግባእ እዩ። ተመራኣያ እዩ። እዚ ከምዚ እናገበርኩም ከለኹም እቲ ሕጂ ከተብርሃልና ዝጸናሕካ ጌጋ ናይቲ መራሕትነት ናይ ስትራቴጂ እዩ። ላክ ኦፍ ኮሚኒኬሽን እዩ። ሰሚዕኩም ነይሩ ተዝኸውን ብዙሕ ህይወት ከተድሕኑ ምኽኣልኩም ነይርኩም። ግን እቲ መራሒ ዝነበረ ሰሚዕኩም ነይሩ ተዝኸውን ነቶም ደቂ ዓዲ ኣብዚ ቦታ እዚ ኮይንና ክንዋግኦም ኣየዋፅኣናን እዩ ክትብልዎ ከለኹም ሰሚዕኩም ነይሩ ተዝኸውን እወ። ብዙሕ ህይወት ከተድሕኑ ምኽኣልኩም ነይርኩም። ናይ ብሓቂ። ብናቱ ቀዳማይ ጌጋ። ነገር ኣነ ከምኡ ክብል ከለኹ ታራየ፣ ከም ዝብለካ ኣብቲ ሓይሊ ናይ ወዲ ርዓዶም እየ ነይረ። ወዲ ርዓዶም ሓደ ብሉፅ ተዋጋኣይ ጅግና እዩ፣ ተዋጊኡ ደዋጊ እዩ። ወዲ ርዓዶም ርእሱ መራሕ ሓይሊ እዩ። እቲ ብርጌድ፣ ካድር ብርጌድ እሱ እዩ ዝመርሖ ነይሩ፣ ወዲ ኢሳ እዩ ዝመርሖ ነቲ ውግእ ክትድምር። ብመሰረቱ ግን፣ ጽፉፍ መጽናዕቲ ኣይተገብሮን እየ ዝብል ኣነ። እወ፣ ግን ነዚ ጌጋ እዚ ኣብ ክፍሊ መርሕነት ኣብጺሕኩሞ ዶ? ወል፣ ሕጂ ብሄረ ጋር በይና ኣሰጋጋሪ ምስ ናይ ሽዑ ዝነበረ ንቕሓት፣ ኣበይ እሞ፣ ኣነ ብወገነይ ወይ ካልኦት ብጾተይ እቲ ስትራተጂያዊ ዓዲ እንፈልጦ መስዋእቲ ዝበሃል ከምዚ ከፊልና ኣይንፈልጥን። ኣብ ዝኾነ ኩነታት ዋላ ብድሕሪኡ ዝመፀ ዜና ከምፅኣልካ እንታይ እንታይ ናይ መስዋእቲ ክሳራታት ኣውሪድና፣ እንታይ ክሳራ ኣውሪድና ንፀላኢ ኣብኡ ክትንትነልካ እየ። ምክንያቱ ብስትራተጂ ብደቂ ዓዲ ዝተሓንፀፀ ስለ ዝነበረ ዕዉት ውግእ ዝተገብረሉ ዴዳ እዩ። ኣበየናይ ቦታ እዩ እዚ? ኣብ ዴዳ። ቤጋ? ዴዳ፣ ዴዳ፣ ዴዳ። ቤዳ፣ እወ። ኦኬ። ሕጂ ኣብ ዴዳ ኣብ 80። ደሓን ንዓ ክንምለሳ ኢና። ሓደ ሰዓት ትኸውን ተዛሪብካ ኣለኻ ሕጂ። ከምኡ እውን እታ ናይ ኤርትራ ባድመ፣ ኤርትራ ነፃ ምስ ወፀት ደቂ ባድመ ንኢትዮጵያ ድምፁ ትብል፣ ነዚአን ምስዛ ናይ በዓል ቤዳ ጌርና ክንምለሰን ኢና። ክቡራን ሰማዕትና፣ 87.1፣ 88.1 ድምፂ ኤርትራ ኣብ ሃሊፋክስ ዝመሓላለፍ ዘሎ ዜና እዩ። ሕቶን ርእይቶን ክንቅበል ኢና። ደጊመ እተን ሓበሬታ ክውስኸልኩም እየ። ኣብዚኣ ሓውና ሓርበኛ ናይ ቀደም ተኸስተ ይሕደጎ ዑደት ይፍጽም ኣሎ ኣብ ኖርዝ ኣሜሪካ ብዛዕባ ናይ ልምዓትን ብዛዕባ ልምዓት ናይ ኤርትራ እታ እናታቶም ማሕበር ከዓ ማሕበር ልምዓትን ረድኤትን ኤርትራ እትብል ባዕላቶም ኤርትራውያን ባዕላቶም ዘቋቑምዋ እያ። እዚኣቶም ሓገዝ ስለ ዘድልዮም ኣብ ኖርዝ ኣሜሪካ ካብ ሓደ ናብ ሓደ እናተዘዋወሩ ይኸዱ ኣለዉ። ፔፓል ኣካውንት ሰዲዶምልና እዮም። ምስታ ፔፓል ኣካውንት ዝረሳዕክዋ እንተ ደኣ ነይራ ሓንቲ BICKARSDE66XXX ጌርኩም ክትልእኹ ትኽእሉ ኢኹም። እንተዘየሎ ብኣካል ስለ ብቴሌፎን ዝቐርብ ኣብዚ ምሳና ሓውና ተኸስተ ይሕደጎ፣ ኣብ ሽዑ እውን ሕቶታት ሓቲትኩም ብዝቐለለ መንገዲ ሓገዝ ክግበረሉ ዝከኣል ተደሃልዩ፣ ከምኡ እውን ንዓና ንገለገለና እዚ ጉዳይ እዚ ሓድሽ ስለ ዝኾነ ካብዚ እምበር መዓስ ከም ዝኾነን ስጋዕ ሕጂ እንታይ ከም ዘውዓሉ ንምግባር እውን ንምሕታት እውን ኣድላዪ እዩ። ምስኡ ብድሕሪኡ እውን ሰሙን ማለት እዩ ዶክተር ኑር ኤን ሰንጋል ብዛዕባ ናይ ደንቨር ማኒፌስቶ ዴቨሎፕመንት ኣብ ምንታይ ከም ዝበፅሑ ክመፁ ምዃኖም ሓቢሮምና ኣለዉ። ዝኾነ ኮይኑ ግን ኣርቲክል ናይ ኪኪ ጸጋይ Who Owns Our Misery ትብል እንተተንብብዋ ብጣዕሚ ኣገዳሲት ዝኾነት ኣርቲክል እያ። ከምኡ እውን መቃብርኪ ረሲዐዮ፣ መቃብርኪ ጠፊእኒ፣ I'm sorry፣ ትብል መፅሓፍ ቦኽሪላ ግርማይ ካሕሳይ ትቀራረብ ስለ ዘላ ንዓኣ እውን ምንባብ ከድልየና እዩ። 88.1 ድምፂ ኤርትራ። እንሆ እምበኣር ሕጂ ሕቶን ርእይቶን። ደቂ ባድመ፣ ደቂ ባድመ እንተ ደኣ ሃሊኹም መደወሊ 902-494-2487፣ 902-494-2487። ከምኡ እውን ብዝያዳ ብዛዕባ ባድመ ክትፈልጡ ትደልዩ ተመሳሳሊ ኣብዛ ቴሌፎን እዚኣ ደዊልኩም ምስ ሓውና ሓርበኛ ወዲ ፊተውራሪ ክትራኸቡ ትኽእሉ። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ክሰሃቦ ሰላም፣ ምስጋና ንዓኹም ክሰሃቦ። ያ ኣለኹ። ንጽበ ኣለና ዝብሉ ሰባት ተተረኽቡ። ኦኬ። ገረብ ኢኻ ወኪል ንባይቶ ምስሊ ሃገር፣ ሃገር ዝወለዶ። 88.1 CKDU, Voice of Eritrea። ቃለ መጠየቕ ምስ ሓርበኛ ኣስገደ ፊተውራሪ። ሃይ፣ ኣብ ላይን ዘለኻ መን ክብል? መርሓባ ናጻ፣ ኣነ ብርሃም ኣሚነ። መርሓባ፣ መርሓባ ወዲ ኣሚነ። እወ፣ ሸፊጠ ነይረ፣ ብዙሕ ሓሊፉኒ እዩ፣ ቴክኒካል ብዙሕ ኣዋርሕ። ኣዋርሕ ኣይኮነን፣ ቁሩብየን። ቁሩብየን፣ እንቱ ነዊሕ ኮይኑ ተሰሚዑካ ደኣ እምበር። ዝኾነ ኮይኑ፣ እዚ ሓርበኛ ኣስገደ ናይ ኣባድመ ሰሚዐዮ። እታ ኣባድመ 81 እውን ረጊጸያ ነይረ፣ ኣብቲ ናይ መጨረሻ ናይ ጀብሃ። ዝኾነ ኮይኑ፣ ኣነ ሓንቲ ሕቶ ኣላትኒ። እታ ቀዳመይቲ ብዛዕባ ናይ እዞም ኩናማ። ኩናማ ኣብ ትግራይ ኣለዉ ድዮም? እዚ ሕጂ ብሄረ ኩናማ ኢሎም ኣብ ትግራይ እዚ ናይ ወያነ ገለ ዘምጽኦ፣ ሕጂስ ካብ ቀደም ዝነበሩ ኩናማ ኣብቲ መሬት ትግራይ ኣለዉ ድዮም የለውን? እዚኣ እንተብራህካልና ጽቡቕ እዩ። ኦራይ፣ ሓንሳእ ጽናሕ ኣብኣ። ካልኣይቲ ኸኣ ንስኻ ሓቲትካ ነርካ ብዛዕባ መቐር፣ መቐር ሕራይ ትኦም እንታይ ሽሙ ዘምጽእ እዚ ዕጣን እዩ። እዚ ኩሉ ዕጣን ኣብ ኣስመራ ኣብ ድኳናት ዝሽየጥ ነበረ፣ ቤተ ክርስቲያናት ዕጣን ዘትክኽዎ፣ ብዓቢኡ ኸኣ ናብዚ ሃገራት ኣዕራብ ኤክስፖርት ዝኸይድ ካብ መቐር ዝወፅእ ዕጣን እዩ። እቲ መቐር ትኦሚ ማለተይ፣ እቲ ዕጣን ግን ብጣዕሚ ንክንደይ ፍርያታት ኣብ ኤርትራ ይኹን ዋላ ኣብ ትግራይ ይጥቀምሉ፣ ናብ ኤክስፖርት እዚ እቲ ጥቕሙ ማለት እየ። እዚኣ ኣብ 81 ኩነ ኣብኡታት ንባድመ ረጊጸያ ነይራ ኢልካ ነርካ፣ ኣብቲ መወዳእታ ማለት እዩ። እንታይ ነይሩ መኸድ ጉዕዞኻ ናብኡ? ዋ፣ ንሕና 81 ካብ ሓማሴን ትውግእ ሕድሕድ እዩ። ምናልባት ኣስገደ እውን ይዝክር ይኸውን። ንሕና ተኸቢብና ካብ ሓማሴን ዝኩሉ ውግእ ሕድሕድ ምስ ወያነ፣ ምስ ሻዕብያን ዝነበረ፣ ናብ መጨረሻ እቶም ተጋደልቲ ዝመጻናስ ንሕና ኢና ናብኡ። መብዛሕትኦም እዞም ሚሊሽያ ውሑዳት ተሪፎም ነይሮም እምበር፣ እቲ ዓዲ ኩሎም ገዲፎማ ከይዶም ነይሮም። ንሕና ኣብኡ ሰለስተ ኣርባዕተ መዓልቲ ቀኒና፣ ካብኡ በቲ ውግእ ሕድሕድሲ ብኡ ንምንስሓብ ብዙሓት ኣብ ሓማሴን ዝነበርና ተጋደልቲ ኢና። ብኸምዚ እየ ረጊጸያ ማለት እየ። ኦኬ። ኣስገደ። ኣስገደ እውን ይዝክሮ እዩ ማለት እየ። እዛ ሕቶ ብርጌድ ክንደይ ነይርካ? ትሰምዓ ኣለኻ ዲኻ ምሳና ኣስገደ? ኣለኹ። እዛ ሕቶ ናይ ወዲ ኣሚነ፣ ተቐማጦ ናይ ኩናማ። እዚ ሕጂ ትግራይ፣ ናይ ትግራይ ኩናማ፣ ናይ ገለ ኩናማ ዝበሃል ዘሎ ሲ፣ ካብ ቀደም ኣትሒዞም ናይ ትግራይ ኩናማ ነይሮም ድዮም ወይስ ሕጂ ዝመጹ እዮም? ከመይ እዩ እዩ ዝብል ዘሎ? ኩናማ ኣብ ክልቲኡ ከም ዝነበሩ፣ I don't know፣ ብዙሕነቶም ኣብ ውሽጢ ትግራይ ብዙሕ ኣይፈልጠልካን፣ ግን ሕልፍ ኢልካ ኣብ በዓል ሸራሮ፣ ኣብ በዓል መንጠብጠብ ነይሮም እዮም ኩናማ። እዚኦም ገዛ ሽውሊ፣ ዋላ እምነቶም ዋላ ስርዒቶም ምሳና እዮም። Which is ሽምብሊና እዮም፣ እንዳ ፊተራሪ ሽውሊ። ሕጂ ብዝኾነ መንገዲ እሱ ንጹር እዚኦም ናይ ትግራይ እዮም፣ እዚኦም ናይ ኤርትራ እዮም እትብሎ ኣጸጋሚ ክኸውን ይኽእል እዩ ኣብቲ ቦርደር። ግን ኣነ እውን ከም ናተይ ኣፍልጦ፣ ብርግጽ ኣብዚ ናብዚ ንርከቡ እኳ ዋላ እንተደየልኩ፣ ብዙሕ እቲ ኣቐማምጦም ድስስ ኣቢለ ክገልጾ ኣይክእልን እምበር፣ ኣብ ክልቲኡ ከም ዝነበሩ እየ ዝፈልጥ። ዋላ፣ ያ። እዚኦም እቶም ብድሕሪ፣ ኣብ ግዜ ሃይለ ስላሴ፣ ኣብ ግዜ መንግስቲ ሃይለ ስላሴ ዓቢ ወረራ ወሲዱ እዩ ኣብ ሃገረ ኩናማ ሃይማኖት ክቐይርን ቦታ ክህብን። ብድሕሪኡ ዝመጹ ዝኾኑ ኾኑ ወይስ ቅድሚኡ ትሒዞም ነይሮም ይመስለካ? ወል፣ ሕጂ እዚኦም፣ ኣብኡ ሕጂ ቁሩብ ከጸግመኒ፣ እቲ ናይ ሃይለ ስላሴ ብሓፈሽኡ ሕጂ ገዛ ሽውሊ፣ ሽምብሊና ኩሎም ተዋህዶ እዮም። ሚካኤል ዝፈልጥ እዮም ዝብሉኻ። ኦኬ፣ እዚኦም ዲሜጥሮስ እቶም ዝኸስተኖም እዩ። እው። ኖ፣ ቀሺ ጴጥሮስ ከማን ኣይኮነን። ቀሺ ጴጥሮስ እዞም ናይ ቢንቢና ገለ ባድሬታትን ገለ ዝነበርዎ እዩ። እዚኦም ናይ ዶኖ ቀሺ ዲሜጥሮስ ተዋህዶ እዩ ነይሩ። ተዋህዶ። ጭው ዝበለ። ልኡኽ ናይ ሃይለ ስላሴ ኮይኑ ኸዓ ደቂ ከበሳን ኩናማን እዮም ዝቕመጥዋ። ሕራይ። ወዲ ኣሚነ፣ እንታይ ኣለካ ታሪኽ ናይ ኩናማ ርሕቕ ኢልካ እንድሕር ኬድካ? እወ፣ ንሳ፣ ኣነ ኣፍልጦ ብዙሕ የብለይን፣ ኣነ ንምፍላጥ እየ። ግን ካብቲ ኣቐዲሙ ዝገለጾ ንዚ ናይ ባድመ፣ በዓል ኣቦ ድሕሪ ስዕረት ናይ ጥልያን ምስቲ ብረት ናይ ጥልያን ሒዞም፣ እቲ ቦታ እቲ ዱር እዩ ነይሩ። ኣንበሳ፣ ሓርማዝ፣ ኩሉ ዓይነት ዝነበሮ ንዕኡ እንዳተኸታተሉ ዝሓዝዎ መሬት እዩ። ንሕና ሕጂ እቲ ክንዋጋእ ከለና ምስ ወያኔ ኣብቲ ግዜ እቲ ሲ፣ እዚ መሬት እዚ ኣንጻር እዞም ኣራዊት ዝነበሩን ዝኹሉ ዝተኸላኺሎም መሬት ዝተኸልዎ ዓድታት ስለ ዝኾነ፣ ንሕና ነዚ መሬትና ኣይንህብን ኢልና ኢና ክሳብ እታ ዝገለጻ 81 ወርሒ 7 ንሕና ኔርናዮ። ብኣና ዋላ ሓንቲ ኢድና ኣይሃብናን። እታ መሬትና ከኣ እታ ናይ ባድመ ናይ ኤርትራ ኮይና እያ ተሪፋ ኔራ። ዘገርም። እዞም ኣቦታቱ እንቶም ካልኦት ዝነበሩ ሓኔታ ዝበሃል ትፈልጦ ዲኻ? ሓኔታስ ኣንበሳ ዝቐተለ እዩ፣ ኖ? ከምኡ እዩ ዝበሃል፣ እወ። በዓል ካብ ሕምብርቲ ዝመጹ ሓኔታታት እዮም ነይሮም እዚኣቶም። ስለዚ ሲ ኣባ ኣንበሳን ሓርማዝን ዝኹሉ ቢሎም ዝተኸሉ ዓዲ እዩ። ብስቕ ኢልካ ዝመጸ ኣይኮነን ማለት እዩ። ንእሽተይ ታሪኽ እንተ ደኣ ኣፍቂድኩምለይ፣ ቦር እንተ ዘይኮንኩም፣ ህዝቢ ኩናማ እቲ ዝሓየለ መንግስቲ ኣብ ሙሉእ ኣፍሪቃ እዩ ነይሩ። ምናልባት ውረ ዘይብልኩም ተኾንኩም ሪሰርች ክትገብሩ ከድልየኩም እዩ። ህዝቢ ኩናማ ፎርዖን ከይተረፈ ቀጥቀጥ እዩ ዝብል ነይሩ ናይ ኩናማ ነገስታት። ኢትዮጵያ እቶም ኣለዉ ዝበሃሉ፣ whatever you call them፣ 10 ነገስታት ወይ ገለ ኩኑ፣ ምስ ህዝቢ ኩናማ ብሰላም ተዘይኮይኑ ብውግእ ኣይንገብርን ኢና ዝብሉ ግዜ ዝነበሩሉ እዮም። ዓበይቲ ተዋእታ ነገስታት እዮም ነይሮም። ብዙሓት መሬት ናይ ኢትዮጵያ ንሕዙ ነይሮም እዮም። ምናልባት ሕጂ እዞም ኣብ ትግራይ ኣለዉ ዝበሃሉ ዘለዉ ኩናማ ምናልባት ቀደም ብኣብኡ እውን በቲ ግዜ ውግእ ሒዞሞ ዝነበሩ ካብኡ ተዋሊዶም ዝመፁ ክኾኑ ይኽእሉ ዶ ንኸውን ዝብል ጥርጠራ ኣሕዲረ። እምበር ኣብ ታሪኽ እቶም ዝዓበዩ ነገስታት፣ ዝተፈርሑ ነገስታት ናይ ኩናማ እዮም ነይሮም። እምበኣር፣ I thank you ወዲ ኣሚነ። ኦኬ፣ ቻው። ቻው። ሕቶ ኣለሃኒ ንወዲ ኣሚነ። ኦኬ፣ ጽናሕ እምበኣር ወዲ ኣሚነ። እቲ ሽዑ ኣብ 81 ሓንሳእ እሞ፣ ሓንሳእ፣ ኣስገደ፣ ኣብ ላይን ዘእተኹካ ሕጂ መን ኢኻ? ኣይተ መዓሾ። መዓሾ ተጸበየኒ፣ ኣሚነ፣ ናይ ኣሚነ ሕቶ ኣላቶ ካብ ኣስገደ። ቀጽል ኣስገደ። ኣራይ፣ ሓጻር እያ። ምስ የናይ ብርጌድ ኔርካ? ንኣብነት፣ ተን ብራጊድ ብኸበሳ ዝመጻ ዝነበራ ንባድመ፣ ሽዑ ኣብኡ ኣለኹ እንድየ። ንዓይ ክሓቶ ደልየ። ካብ ከበሳሲ ምስ ክፍልታት ዲኻ ኔርካ? ዋላ ምስ በራጊድ? ኖ፣ ኣነ እታ ዝመጻኹ እታ ናይ 81 ወርሒ 7 ትዝክር ተኾንካ፣ እታ ናይ መጨረሻ፣ ንሕና ካብ ሓማሴን ናይ ክፍልታት ናይ ጸጥታ እየ ነይረ ኣነ። ሕጂ ኣብኡ መጺና ማለት እየ። ምስተን ኣብኡ ንሓንቲ ሓይሊ ናይ 81 ጸኒሓትኒ፣ ኣብ ደንከል ዝነበር መራሕ ሓይሊ ረኺበ ከማን ኣብ ደንከል ፈልጦ ስለ ዝነበርኩ፣ ንሱ ኣብኡ ጸኒሕኒ። ካልእ ግን ሓይሊ ዝበሃል ኣይነበረን ኣብቲ ኣነ ዝመጻኹሉ ግዜ ማለት እዩ። እታ ናይ መጨረሻ ስዕረት እኳ እታ ምውጻእ ኣነ ነይረ ማለት እዩ። እወ፣ ናይ መወዳእታ፣ ያ። ያ። እወ፣ ኔርካ እታ ናይ መጨረሻ ሚሊሻ ዝተሰውኡላ ካባና ትርፍ ኢልኩም ዳሕራይ ኣብ ኲናት ጌርኩም ዝተሰውኡ። እዛ፣ እወ፣ ሕጂ ኣነ እሳ ብክስታይ ከቕርባ ስለ ዝኾንኩ፣ እወ፣ እሞ ኣይነበርካን ኢኻ። ኣነ ኣብኡ እየ፣ ኣብቲ ናይ መጨረሻ እታ ጀብሃ ክትወጽእ ከላ ካብ ታሽሙስ እታ መሬት ባድመ፣ ንሕና ኢና መጨረሻ ዝወጻና ማለት እየ። እወ፣ ኣለኹ። ኦኬ፣ በሪሃትልካ ዶ ኣስገደ? ኦኬ፣ thank you። Thank you፣ ወዲ ኣሚነ። ተራዲና። ወዲ ሰሎሙን ጅግና፣ go ahead። መርሓባ ናዝ፣ መርሓባ ኣቶ ኣስገደይ። Nice to hear you። ኣብ ሲከይድ እዩ ደንጒኻ ከማን። ኣነ 20 minutes ናይ ገለ ደንጉየ ኣትየ ኣለኹ። ምናልባት እንተ ሜንሽን ጌርኩማ፣ ጥራሕ ነስገደ ተባቢዐ ክወጽእ እየ። ግን ወያኔ ህዝባዊ ግንባርን ነቲ ከባቢ ምስ ተቋጻጸርዎ፣ ከመይ ገይሮም ህዝባዊ ግንባር ንወያኔ ነተን ገለ ቁሸታት ከመሓድርወን ከም ዘፍቀደሎም፣ እቲ ውዕሎ ናይቲ ኣኼባን እንተዘንተኻዮ እውን ነዚ ሰማዒ ከመይ ጽቡቕ ታሪኻዊ ኣስተምህሮ ምኾነ። ድሕሪ ጀብሃ ተደፊኣ ምውጻኣ ዲኻ ትዛረብ ዘለኻ? ያ። I don't know፣ እንድዒ ክገልጾ ዝኽእል ተኮይኑ ዝነበረ ያ፣ ይመስለኒ። He will, he knows a lot። ኣነ ይፈልጦ እየ፣ ግን እቲ ሰብ ሼር ክገብሮ ደልየዮ ንመላእ ህዝቢ። ምናልባት ዝፈልጦ እንተኮይኑ እስከ ሕራይ ጽናሕ ኣይትውጻእ። ኦኬ። ኣስገደ? ሰሚዕካያ እዛ ሕቶ ናይ መዓሾ? እወ፣ ሰሚዐያ ኣለኹ። እወ፣ ጽብቕቲ እያ። ኣነ እኳ ድሒራ ከምጽኣ ደልየ ነይረ እምበር። እቲ 81 ኦኬ፣ ሓንሳእ እወ። ጽንሐኒ። ኣብ ላይን ኣቲኻ ዘለኻ መን ክብል? ኣነ ተኽለ፣ ኣነ ተኽለ። ተኽለ፣ ኦኬ፣ መዓሾ ኣሎ፣ ጽበ ኢኻ። Go ahead። እወ፣ ሕጂ እቲ ኩነታት ንመጀመርያ ምስ መጹ ሲ፣ ወያነን ሻዕብያን ድሕሪ ጀብሃ ንምእላይ፣ ኣነ ብሓፈሽኡ መብዛሕትኡ ብናይ ኣቦይ ጋይድ ስለ ዝኸይድ፣ ኣቦይ ይብለኒ፣ እዚኦም ሕልሚ ይብሎምን ንምዕራብ ክኸዱ እዮም፣ ኣስገደ ወደይ ከይትኸይድ ምስኦም ይብለኒ። ኣብ መጋቢት፣ ጋብር መጋቢት ኣብ ውራይና እንዳ ሓወቦይ ኣጋጣሚ ብምንቅስቃስ ኣብኡ ምስ መጻና ኣብኡ ተራኺብና፣ ካልኦት ጀማሂር ነይሮም ኣብኡ ናይ ጸጥታ ብጣዕሚ ተቖጢዖም ከማን ናይ ተጋድሎ ሓላፊ ኤርትራ እንታይ ኮንካ ከምኡ ትብል ኢሉ፣ ሕልሚ ይብልኩምኒ ሓሊመ ስለ ዝኾንኩ ኣብ ፈቐዶ ጎቦ ክትማረኹ ኢኹም። ኣስገደ ወደይ ግን ምስኦም ከይትኸይድ፣ እዚ ብምራቕ ዘሎ እዩ ዝመጸና፣ ካብዚኦም ተስፋ ይብልናን። ብሕልሚ፣ ብግልጺ እየ ዝብለካ ዘለኹ። ሕጂ ኣነ እዚኣ ኣብ ኩርምተይ ስለ ዘላ እቲ ነገር፣ anyway፣ እሱ ምስቲ ናይ ዲዳ ወይ ምስቲ ናይ መጨረሽታ ከጠቓልሎ እየ እቲ ናቱ፣ ናተይ ካብ ተጋድሎ ሓርነት ኤርትራ ስጋዕ መጨረሽታ ዘይምኸድ እየ። ብሓጺሩ ግን ነዛ ሕቶ መዓሾ መታን ክምልስ፣ ባድመ ኣብ 1981 ወርሒ 4 ዕለት 21 እያ ተዋሂባ። ቅድሚኡ እቲ ክልተ ዓመት ብሓንሳእ ክልቲኦም ነናቶም ቤት ጽሕፈት ነይርዎም። እቲ ዝግባእ ላዕለዋይ ቤት ጽሕፈት ናይ ጸጥታና ኣብ ጥቓ ዕዳጋ ዝነበረ ወያነ ሒዞሞ። ደሓር ሻዕብያ ናብ ቤት ጽሕፈቶም ናብ እንዳ ግራዝማች ነጋሲ፣ ናይ ወረዳ ባድመ ዝነበረ ሰብኣይ ኣብቲኣ ገዝኡ ኮይና ማለት እዩ። ደሓር ኣብ መጨረሽታ በርሀን ጸሃየን ዝበሃሉ ኣርባዕተ ዓዲ ኣኪቦም ነዘን ኣርባዕተ ደንበ ግዳሙ ሽዑ ሰብኣይ ሰበይቲ ጸዊዖም ኣቦይን ኣደይን ነይሮም ኣብቲ ኣኼባ። ንሕና ሓፈሻዊ ፖለቲካዊ ትምህርቲ ሙሉእ መዓልቲ ሂቦምና ኣብቲ እንዳ ዓየ ኣብ እግሪ ገረብ እዩ። ሕጂ ኣብ መጨረሽታ እብሉ፣ በርሀ ኣመሓዳሪ እዩ፣ እቲ ጸሃየ ከምዚ ናይ ቆጠባ እዩ፣ ናይ ሻዕብያ። ሕጂ ኣብ መጨረሽታ እብሉ፣ ንሕና ንወረዳ ባድመ፣ ንከተማ ባድመ ንግዚኡ ወያነ ከመሓድራ ይብሉና። ሕጂ ንሕና ኮይነ ባድመ ሓሊፍካ እዩ ደንበ ግዳሙ ሰዓት ንርአ ብእግሪ ካብ ባድመ። ሕጂ ብዙሓት ካባይ ዝበስሉ፣ እሞ ኸዓ እቲ ህዝቢ ኸዓ ከም ዝብለካ ዘለኹ፣ 100 ካብ 100 ኤርትራዊ ስለ ዝነበረ፣ ወገምሃሎ ኸዓ ኮይኑ እዩ ዘሎ። ብጣዕሚ ህዝቢ ተቖጢዑ፣ ኩሉ ርእይቶ ሂቡ፣ ኣነ እውን ርእይቶ ሂበ። ኣብ መጨረሽታ ሕጂ ኢደይ ኣልዒለ ተዛረብ ኢሉኒ። ካብ ዝገርመካ ነገር ሲ ኢለዮ፣ ሰይተቡኡ ተዕብዮ ቆልዓ ነይሩስ፣ ነቲ ቆልዓ ኣብ ለቖታ እምኒ እትያ ሃሪማቶስ፣ እቲ ቆልዓ ጫጭ ኢልዎ ኸይዱ። ኣነ መብዛሕትኡ ምሳሌታት ኣቦይ ዓቢ ስለ ዝኾነ ብዙሓት ከምኡ ዓበይቲ ኣብ ገዛና ክምስሉ ከም መለጋጽ ገይረ እወስዶ ነይረ እቲ ቃላት። እቲ ሰይተቡኡ ተዕብዮ ቆልዓ ጫጭ ኢልዎ ከሞ፣ እንታይ ኮንካ ትበኪ ኢልዎ ኣቦኡሲ ሃሪምሃኒ፣ ብምንታይ ብለቖታ? እደግባእ። እንታይ ደኣ ኮንካ ትበኪ ብለቖታ ኢልዎ። ዋ፣ ኣታ ኣቦይ ፈለጥካ እንታ ለቖታ እምኒ ኣላታ። ከምቲ ንወዲ ሰብኣይ ኣብ ለቖታ እምኒ እትያ ዳሃረመቶ፣ ንህዝቢ ወረዳ ባድመ ከምኡ ትገብርዎ ኣለኹም። ብኻልኣይ ደረጃ ካድራት ተጋድሎ ሓንቲ እሱ እኳ ሰሪ ዓቕመይ፣ እቲ ዓቕመይ ድሩት ኮይኑ ዕሽው ኢለ እምበር ክዛረቦ ዘይግበኣኒ ሰዓት እዩ፣ ዝኾነ ሓሊፈዮ። ኣብኡ ሕጂ እንታይ ውስኸሉ፣ ተጋድሎ ሓርነት ኤርትራ ካድራት እውን ኢሎምና እዮም። ቆርበት ንዓይ ስጋ ንዓኺ ወያነ ሻዕብያን ተሰማምዓሉ ስምምዕ ኣሎ ክብሉና ነይሮም እሞ፣ ነዚ ስምምዕ እዚ፣ እሶም ዝገለጹልና ንዑ ኢኹም ትፍጽሙ ዘለኹም። እንድሕር ንሕና ሓፈሻዊ ፖለቲካዊ ትምህርቲ ከም ደቂ ሃገር ክንመሃር ውዒልና፣ ስለምንታይ ንዓና ወያነ መሓደረና? ትማሊ 79 ኣብ ጎምሃሎ ተጠማጢትና በማኢት መስዋእቲ ዝኸፈልናሉ መሬትና ንስዋኣትና ረጊጾም ንዓና ወያነ ከመሓድሩ ዘገርም ነገር እዩ ኢለ ኮፍ። ሕጂ ኣነ እቲ ቃላት እየ ዝዛረብ ዘለኹ እምበር፣ ዋላ ሓንቲ ስጋዕ ክንደይ ኢምፖርታንት ቃላት ምዃኑ ኣይርድኣኒ። እቲ ህዝቢ ሕጂ ኩሉ ጻቕዒት ገይሩ ፊት እዩ። ገሊኦም ዝፋጥዩ፣ ገሊኦም ዘጣቕዑ። ሕጂ ኣብዛ ጎድናይ ብራንስ ወሰጎይ ዝብሎ ነይሩ፣ ክትስእ ከለኹ ገለ ክብል ኢሉኒ። ምኽንያቱ ከም ልምዲ ኣነ ኣብ ኣኼባ ዛረብ እየ። በዛ እግረይ ረጊጹኒ። እቲ ህዝቢ ሓፍ ምስ በለ ኮፍ በለ ኢልዎ ነቲ ህዝቢ። ሓፍ በለ ኢሉኒ፣ ሽምካ መን እዩ ኢሉኒ። ኣነ ኣስገደ ተዘራረበ ብርሃኑ እበሃል፣ ኣቦይ ንሃልካ፣ ኣደይ ንሃልካ፣ ኣቦይ ነደይ ንሃልካ፣ ብሓንሳብ ዓራት ኮፍ ኢሎም። ሕጂ ሰብኣይ ቁጣዕ ናይ ሓማ ሕማማት ኢሉ፣ ቁሩብ ድምጽኻ ዓው ኣብላ። እወ፣ ናይ ዓማ ሕማማት ኢሉ ሰብኣይ ይቁጣዕ። ዋእ፣ እሞ ስምዓኒ እንዶ። ኣነስ ርእይቶ ሓቲተ፣ ተዛረብካ ኢልካኒ ብፍቓድካ። እንድሕሪ ንዓኻ ዝጥዕመካ ርእይቶ ክትዛረብ ደሊኻኒ፣ ጽሒፍካ ምሃብካና እሞ ንዑ ኣንቢብና እቲ ንዓኻ ደስ ዘብል ምተዛረብና እብሎ። እዚ ኸኣ ሓደ ድርቅናን ሕስነትን ዝተሓወሶ እዩ። ሰብኣይ በዝብል ሓፍ በል ኢሉ ነቲ ህዝቢ ኪድ ኢልዎ ንዓይ ትረፍ ኢለ። ኣትሪፎም ብዙሕ ኣሰራጢዮምኒ፣ ብፍላይ እቲ ናይ ቆጠባ ከም ገለ ዓይነት እዩ። ኣብ መጨረሽታ ኣብ ሰዓትን ገለን ምስኦም ተኻቲዕና። ብዝኾነ እቲ ትሕዝቶይ ኣብ ኣፈይ ዝጸንሓኒ ዘረባ ከም ዝኾነ ደኣ ወሲዶሞ እምበር፣ በቲ ዝግባእ ፖለቲካዊ ኣረኣእያ ናቶም እንተትርእይዎ እውን ኣነ ኣብ እሱርኒ ኣብ ሓደ ጸገምን ክወድቕ ግባእኒ ነይሩ። ስድራይ ፈሪሆም ጸኒሖምኒ። እዚ በርሀ ድብለካ ተደይ ተጋግየ ሓደ ደሓን ክላስ ዘለዎ ሰብ እዩ። ናይ ተጋዳላይ ሓነ ኤርትራ ተጋዳላይ ዝነበረ ከይከውን ከማን በርሀ ዓማ ብልዎ። ኣበየናይ እዋን? I don't know። ሕጂ ኣጠንቂቖም ብሕጂ ከምዚኣ ከይትብል ኢሎም እሞ ደሓን ኣይትጸውዑን ኣብ ኣኼባ እምበር ኣነ እውን ኣይመጽእን። ኖ፣ ኖ፣ ኣየልናካን ኣብ ኣኼባ ከይትመጽእ ኢሎም በዚኣ ኣመሓዲሮማ። ድሕሪ ክልተ ሰሙን፣ ሰለስተ ሰሙን ኣቢሉ ወያነ መጹ። ካድራት ወያነ መጺኦም ኣኼባ ገብሩና ኣብ ሴም ቦታ። ሕጂ ቅድሚ እቲ ኣኼባ ንሕና ሽዑ መንእሰያት ኢና ኮፍ ኮፍ ኢልና ንዕልል እሞ ኣብርሃ ዝበሃል ናይ ካድር ናይ ወያነ መጽእ። ሕጂ ሶሪ፣ ሰላም ሰላም ክብለና ከሎ እታ ጸብጻብ ኦረደ ኣትያ፣ ኦ፣ ኣስገደ፣ ኧረ፣ ከምልስ ገደማ የድልዩና፣ ክንነቕለካ ኢና ይብለኒ፣ ሰላም እንዳለኒ እንዳሰሓቐ። ዋ፣ ንወዲ ዓድሲ ጋሻ ነቕሎ ኢለዮ ኸዓ ኣነ እንዳሰሓቕኩ። በዚኣ ተሸማጢጥና ሓሊፍና ማለት እዩ። ኦኬ። ስርርዕ ተመሓላሊፉ እዩ። ስሩዓትና ኢኹም ኢሎምና። ወዲ ስርዒት ሓሙሽተ ስርዒት ዲኻ ትብሎም ገለ መለ ገይሮምልና። ኣጋጣሚ ሕጂ ናይ ጸጥታ እታ ኣስገደ ሚኒማይዝ ጌርካ ኣብታ ፖይንት እቶ፣ ምኽንያቱ ዝጽበዩ ሰብ ስለ ዘለዉ። ክውድኣልካ እየ ቀሪበ። ሕጂ ኣብ መጨረሽታ ኣኒወይ በዚኣ መሰረት እታ ኣኼባ ትካየድ፣ ስርርዕ ግበር። ኣጋጣሚ ወያነ እንታይ ባህሪ ኣለዎም? ሓላው መንገዲ ኣለዎም። 24 ኣወርስ ኣብታ ዓዲ ዝኣቱ ሰብ፣ ምኽንያቱ ብቐረጽ ኮነ ብወረቐት ድሕንነት ናቶም ጸጥታ ዝገብሩ፣ ናይ ጸጥታ ድሊና ኣለና ብሉ፣ ናይ ጸጥታ ምርጫ ክግበር ከሎ ኣስገደ በረኸት ኣብሉ ኣብ ኣምረጽ ማለት እዩ። ኣነን ብራንች ወጸጎይን ተመሪጽና። ኣነ ኸዓ ምስኦም ክሰርሕ ዘይግባኣኒ ኣዝዩ ቅርሕንቲ ዘለኒ፣ ቅድሚኡ እውን ትፈልጦ ነገራት ኣለኒ። ኣነ ካብኣቶም ብዙሕ ጥንቃቐ እየ ዘለኒ። በዚኣ ተመሪጽና ኣብኣ እውን ክሰርሕ ኣይከኣልኩን። እቶም ዝያዳ ክቕረጹ ዝመጹ ንስፍራ ወዲ ሃሞዳይ ንሕርሻ ዝኸዱ ካብዚ ከባቢ ደምበላት፣ ካብ በዓል ዓጸጸር፣ ካብዚ በዓል ማይ ኣፋልስ ዝመጹ እዮም። እዚኦም ማሕረሻ፣ በርበረ፣ መኽረሚ እዮም፣ ወፈር ዘመት እዮም። ነዚኦም ከይተምጽኡለይ እብሎም ነቶም ኣነ ኣብ ስራሕ ዘውዕሎም ናይ ዋርድያ። ሕጂ ነዚኣ እውን ፋሕቲሮም ኣስገደ ኣንጻርኩም እዩ፣ ሓንቲ ምእንቲ ዛይቀረብ ዝቕረጽ ሰብ ኣምጺእልኩም ይፈልጥ ዶ ተባሂሉ፣ ኣነ ኣብታ ጌታ ኣቱ እሞ ናቶም ስሩዕ ኣስገደ ብለኒ ወይ ከጥፍኡኻ እዮም። ይሄ ከምዚ ከምዚ ኣሎ ጽንጽንታ ክትጠፍእ ኢኻ ተጠንቀቑ እዮም። ሕጂ ኣብኡ ኣነ ኣብ ተጠንቀቕ ኣትየ ነዊሕ ከይከይድ ኣብኡ ክውዳእልካ ወድሓት። ብኸምዚኣ መሰረት ተመሓላሊፍና፣ ብኸምዚኣ መሰረት ከኣ ስጋዕ መጨረሽታ፣ እንተ ደኣ ምስኣቶም ተጓኒጽካ፣ ዘይትመጽእ ነጀው ንዴዳ ንዓዲ ማእለል ገዓዝ ወይ ንሽላሎ ብሉኻ ነው። ሕጂሲ ካብ ማእከል ዓድኻ፣ ካብ ሕርሻኻ፣ ካብቲ ዝዓበኻሉ፣ ካብቲ ተፍርየሉ ቦታኻ ገዓዝ፣ እዚ ዝበሃሎ እዋን እውን ብወገን ህዝባዊ ግንባር ወይ ብወገን ጀማሂር ናይ ህዝባዊ ግንባር ከምዚ ዓይነት ሓበሬታታት ነይሮም፣ ግና ኣነ ኣይተቐበልኩዎን ንዕኡ። ኦኬ፣ መዓሾ ተመሊሰትልካ ብገፋሕ መስለኒ። ወያ፣ ወያ፣ ንዓይ ደኣኒ ዳርጋ ሰንበት ሰንበት እንዲ ዝነግረኒ ነቲ ህዝቢ ክሰምዕ ኢለ እየ እምበር፣ ኣብኡ ከለኹ ግን፣ እንታይ ታሪኽ ከም ዘለዎ ስለ ዘዘንተኻዮ፣ እቲ ዘይሕሱ ታሪኽ፣ እቲ ዘይምረጽ ታሪኽ፣ ቴንክ ዩ። ምናልባት ኣስገደ ድማ ንነብሱ ብዙሕ ስለ ካይገለጸ ካይከውን፣ he is the dictionary of ምስላታት። ምስላ እንድሕር ደሊና፣ ኣነ መጽሓፍ ኣላህኒ፣ 30 ዓመት ዝሓዝኳ ናይ ምስላታት ተጠቒመላ ኣይፈልጥን እየ። ኣስገደ ዲክሽነሪ ናይ ምስላታት እዩ። ቀላል እዩ ዘለ። ታንክ ዩ። ጽቡቕ ውዕሎ። ታንክ ዩ ማዕሾ። ኦኬ፣ ታንክ ዩ ማዕሾ። ተኽለ፣ ተኽለ ኣለኻ ዲኻ? ሃሎ ተኽለ፣ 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 ሚዩት ጌርካ ኣለኻ መስለኒ። 88.1 CKDU Voice of Eritrea። ራይት፣ ተኽለ ወፂኡ ኣሎ። ኦኬ፣ ኣብ ላይን ዘለኻ ሕጂ መን ክብል? ኣነ ተኽለ። I'm sorry፣ ቴሌፎነይ ኣሪጋ። ዋ፣ እንታይ ክትብሎ ደ? እዚ ኩሉ ገንዘብ ሒዝካ ሓዳሽ ዘይትገዝእ? ናይ ዳለር ትሪ እንድያ ቴሌፎነይ። ሰብ። ኦኬ። ክዛረብ ክእል ድየ? እወ፣ እወ። ግርም፣ ግርም። ኣስገደ ቅድሚ ሕጂ እኳ ሰሚዐዮ ነይረ ኣባኻ። ኣብታ ናይ ንስኻ ዝሓተትካ ምስጢር ናይ ባድመ እንታይ ኣድበልካዮ? ኣነ ቅድሚ ሕጂ ከምኡ ኣብኡ ነቲ ቦታ ዝፈልጦ ረኪበ ስብሓት ናይቲ መሬት እዩ። ስቡሕ መሬት ስለ ዝኾነ ጥራሕ እዩ። ወርቂ ይብላ፣ ጋዝ የብላ። ኦኬ? እወ። ካልኣይቲ ኣብታ ናይ ኩናማ ሰምዓኒ ክህሉ ኣስገደ ዘሳገድ ኣብቲ ናይ ኩናማ ኢትዮጵያን ኤርትራን ዝብል ኣብዚ ናይ ዋላ እዞም ኢትዮጵያውያን ሕጂ ይዛረቡ እዮም። ኣብዚ ቀረባ ግዜ ዝሰምዖም ነይረ። ኩናማ ኣብ ኢትዮጵያን ኣብ ኤርትራን ከም ዘለዉ፣ እቶም ኩናማ ኣብ ትግራይ ከም ዘለዉ፣ you know፣ ማይኖሪቲ ኮይኖም ግን ኣብ ትግራይ ካብ ቀደም ከም ዝነበሩ ዝፈልጥ፣ እዚኣ ብጣዕሚ ንዓይ ገሪማትኒ። ኣነሲ ቀሺ ዲሜጥሮስ ዝወሰዶም ጥራሕ ዝመስለኒ ነይሩ፣ ግን ኩናማ ካብ ቀደም ኣትሒዞም ኣብ ኢትዮጵያ ከም ዝነበሩ። ግዝኣቶም እንዲ ነይሩ። ኣመሓድርዎ እኮ እዮም ነይሮም ኩናማ ነቲ ቦታታት። እያ። ኣብታ ካልኣይቲ ሊንጎ ዝበሃል ኣብዚ ኢንተርቪው ክገብሩ ሰሚዐ ነይረ፣ ኣብዚ ናይ ሊንጎ፣ እዚ ናይ ሊንጎ፣ I don't know፣ ሚኒሶታ ዘሎ ናይ ራስ ኣሉላ ኣብቲ ንቀይሕ ባሕሪ ሃጂሙ ንህዝቢ ኤርትራ ከመይ ገይሩ ከም ዘጥፍኦ ክገልጽ ከሎ፣ ብኡ ገይሩ፣ ብሰምሃር ገይሩ፣ ንሳሕል ገይሩ፣ ባርካ ገይሩ፣ ነቶም ኩናማን ነቶም ባርያም ግን ብዙሓት ካብኣቶም ከም ዝቐተለ። ስለዚ ናይ ኩናማ ሕጂ ኣብ ኤርትራ ከም ማይኖሪቲ ኮይኖም ዘለዉ፣ ራስ ኣሉላ እዩ። እቲ ራስ ኣሉላ ዝበሃል ስቱፒድ ትግራይ ድዩ ወትኤቨር፣ ንሱ ስለ ዘጥፍኦም እዮም ኣብዚ ቁጽሪ እዚ በጺሖም ዝብል ኣሎ። እዚኣ ናተይ እየ። ፖሲብል እዩ፣ ግን ቅድሚኡ ልክዕ ከምዘን ዓበይቲ ሃገራት ዝነበራ ቀደም ንብዙሕ ሃገራት ኮሎናይዝ ዝገብራ ዝነበራ፣ ሕጂ ቅሂመን ጠፊአን ዘለዋ፣ ናይ ኩናማ ታሪኽ ምስ ኑቢ ዝወዳደር እዩ ነይሩ። ኑቢያንስ እንተ ደኣ ርኢኻዮም ከም ካብዞም ኢትዮጵያ ኢላ፣ ሕጂ ኢትዮጵያ ናይ 3000 ዓመተ ምህረት ታሪኽ ኣለኒ ኢላ ትምስክረሎም፣ እሳቶም እዮም ኤትዮጲስ ዝበሃሉ ኣብ ደቡብ ናይ ሱዳን ዝነበሩ ኑቢያንስ እዮም። ንሳቶም እዮም ነቲ ፒራሚድ ናይ ኢጅፕት ዝሰርሑ። ንሳቶም እዮም ኣብ ዓዲግራት ከይዶም ስልጥንና ዘምጽኡ፣ ስጋዕ ራሽያ ዝኸዱ ኑቢስ እዮም። ሕጂ ጠፊኦም ማይኖሪቲ ኮይኖም። ኩናማ ኣብ ኤርትራ እውን ኣብዚ ታሪኽ ኤርትራ ዝብል ቅድሚ ክንደይ ዓመታት ዘንበብክዋ፣ ናይ ጥንቲ ቀዳሞት ኩናማ ከም ዝነበሩ እዩ ዝገልጽ። እወ፣ እወ። ኩናማ ይገልጽ። ኣብቲ ተኣሽሙ ክምለስ፣ ኣብቲ ተኣሽሙ፣ እቲ ናይ ባድመ ሓደ ጀብሃ ከለኹ ሓደ ናይ ወዲ ባድመ ዋላ ኣብኡ ከባቢ ዝነበረ ይዕለኒ። ብ60ታት ብ70ታት እዩ ዝብል ንሱ፣ እቲ ቦታ መዓት ክንደይ ዕሙር ከም ዝነበረ፣ ኣንበሳ ሓርማዝ ነይሩ። ሓዊ ቃጺሎም ኣንዲዶም ከመይ ገይሮም ቦታ ሃር ከም ዝገበሩ ኣነ ሽዑ እዩ ተረዲእኒ። እቶም ህዝቢ ኣንበሳ ሊበን ሓበላ መቐርካ፣ ዳሕራይ ሰፍኣ እውን እዩ። ዋው፣ ዳሕራይ ገሊጹ፣ ብዙሕ ኣረዲእኒ ነይሩ። ስለዚ ገለ ኣብ ሕጂ ዝኸፍአ ክመጽኣካ ንባስሌስ ሓቶ ገለ ይብሉ፣ እቲ መሬት ኤርትራውያን ከይዶም ነቲ ቦታ፣ ነቲ ዝነበረ ኣንዲዶም ኣቢሎም ሒዞሞ እምበሪ ናይ ትግራይ ክኸውን ይኽእል እዩ። ጭብጥታት ግን የብሎምን። ናይ ትግራይ ክኸውን ይኽእል እዩ ዝብሉ ኣለዉ። ኖ? ስለዚ እዚኣ ዳሕራይ ትምልሰለይ። ኣብ ካልእ ኣብቲ ናብ ዝሓተትካዮ፣ ኣብቲ ናይ ገምሃሎ ዝተገበረ ውግእ መሪሕነት ኣይነበሩን ድዮም ኢልካ ነርካ። ክፍለ መሪሕነት። ኖ፣ ኣብ ክፍለ መሪሕነት ኣብጺሕኩምዎ ዶ እቲ ናታትኩም ናይ ስትራቴጂ ጌጋሲ ከሲስኩምዎ ዶ እየ ዝብሎም ዘለኹ ኣነ። ተስፋይ ተኽለ ብዓብዩ ናይ ብርጌድ 72 ኣብኡ ነይሩ እዩ ዝብል፣ let me check you back። ትዝክር ተኾንካ ናት ኣርባዕተ ናይ ዶብን ጸጥታን ዝበሃሉ ኣምጺኻዮም ነርካ፣ ትዝክሮ ዶ? ያ፣ ዝክሮ። ኦኬ። እዞም ኣርባዕተ እዚኦም እታ ሕቶ ተቐሪባ፣ እታ ሕቶ ቀሪባትሎም EPRP ንምሕላፍ ብገምሃሎ መስለኒ ብዙሕ ከምዛ ምሳኻ ዘሎ ዝገለጻ ብዙሓት ተጋደልቲ እዮም ተሰዊኦም። ኖ? መስዋእቲ ብዙሕ ተኸፊሉ። እወ። ሕጂ ኦኬ። ከምዚ ኣስገደ ዝበሎ ደቂ እቲ ዓዲ ነቲ ስትራተጂ እንዳፈለጡ ከለዉ ጀብሃ ግን ከማኡ ዝነበሩ፣ ጀብሃ ደይኮነ፣ እቲ ዝመርሕ ዝነበረ ግን ብናቶም ኦርደር፣ ንሕና ኢና ካባኹም ናይ ውግእ ኲናት ቅዲ ንፈልጥ ኢሎም ከም ዝገበሩ እቲ መጉዳእቲ ድማ ከም ዝበጽሐ። ምኽንያቱ እንታይ እየ መበል እያ ብቐጥታ ዝፈልጦ ኣብ ሃዋሻይት 100 ስጋብ ሚእትን ገለን ዝኾኑ ውጉኣት እዮም መጺኦም። ገርመካ እዩ፣ እቲ መጉዳእቶም ከዓ ብጣዕሚ ብርቱዕ እዩ። ሕጂ ኣብኡ ክዕልሉ ከለዉ እንታይ እዮም ዝብሉ? መሪሕነት፣ I mean፣ እቲ ኣብኡ ዝመርሕ ዝነበረ ኣጥፊእና እዮም ዝበሉ ማለት እዩ። እዚ ኣብዚኣ ምስ መደሽሙ ክሰማማዕ እንተዘይኮነ፣ እታ ንድሕሪት ተመሊስካ እቶም ኣርባዕተ ዘምጻኻዮም በዓል ገረዝግሄር ገለ ዝበሃሉ ናይ ዶብን ጸጥታን እንድሕር ሰሚዕካዮ፣ ነዚ ኣስመረ ዝብሎ ዘሎ ኩሉ ኣብኡ ኣሎ ማለት እዩ። ኦልራይት። እዚ ካልእ ክሓቶ ባሲሎስ ትዝክሮ ዶ በሎ እስከ? መን? ባሲሎስ ትዝክሮ ዶ? ባሲሎስ፣ ሻምበል ባሲሎስ ወላ ባሲሎስ ትዝክሮ ዶ? ሸምበል ባሲሎስ በዓል ደቂ ዳሽም እዩ፣ ወዲ ዓዲ ዕድላን፣ እዎ፣ እፈልጦ። ኦኬ። ንሱ እዩ እቲ ናይ ባድመ እኳ ኣይፈልጦን እየ። ንመጀመርያ ግዜ ካብ ናይ ጀብሃ ተሪቶሪ ናብ ሻዕብያ ተሪቶሪ ዝብገስ ዝነበረ እንድሕር ትዝክር ኮንካ፣ 1977፣ I think ኣነ ወዲ ባድመ ይመስል ነይሩ። እዚኣ እታ ሕቶ ግን፣ እታ ሕቶይ ክመጸካ፣ እቲ መሬት ብምሉኡ ናይ ባድመ ዝበሃል ሓደ ሰብ ዝውንኖ ከም ዘይነበረ ኮይኑ፣ ግን ወላ ኣብዚ ናይ ናዝ እውን ኣርባዕቲኦም መጺኦም ከለዉ፣ ንስኻ እውን ኣቲኻ ንካትኮን ትኽእል ባዕልኻ። እቲ መሬት፣ ኣነ ናይ ኤርትራ እየ ዝብል፣ ግን ገለ ሰባት ግን ዋና ኣይነበሮን፣ ኤርትራውያን ካብ ከበሳ መጺኦም ሒዞሞ፣ ነዚኣ ከመይ ትመልሳ? ወደሓንካ፣ ኣንዊሐልካ ዝኾንካ፣ I'm sorry። Alright, thank you. ኖ፣ ጽቡቕ ኣለኻ፣ ደሓን። ተረዲኣትካ ድያ ኣስገደ? እወ፣ ሕጂ እተን ሕቶታት ቁሩብ ሓንቲ እያ፣ እታ ሕቶ ሓንቲ እያ፣ ኣብ መጨረሻ ሕቶ ገይርዋ ዘሎ። እቲ መሬት ናይ ባድመ ባዶ መሬት እዩ ነይሩ፣ ሰብ ኣይነበሮን። ቀዳማይ ነገር፣ ከምቲ ንስኻ ዝበልካዮ፣ እቲ ኢትዮጵያ ንዑ ትደልዮ ስቡሕን ሃብታምን ቦታ ስለ ዝኾነ እዩ። ኣብኡ እንዳተሰማምዐ ከሎ፣ ገለ ገለ ታሪኽ ግን እንታይ ይብሉ ኢሎም፣ እቲ ቦታ ሲ ባዶ እዩ ነይሩ። ሓደ ባዶ ስለ ዝነበረ፣ ደቂ ከበሳ መጺኦም ነቲ ዓዲ ብሓይሊ ሒዞሞ ይብል። ካልኣይቲ ኸዓ፣ ራእሲ ኣሉላ ምናልባት ታሪኽ ሃልዩካ እንተ ደኣ ኮይኑ፣ ንሰምሃር ገጹ ክወርድ ከሎ ብኡ ገይሩ መጺኡ ንደቂ ኩናማን ደቂ ባርካን እንዳጥፍአ እግሪ መንገዱ ብኡ ገይሩ ሓሊፉ። ሕጂ ይብል ገለገለ ሰባት ይብል ኣሎ፣ ኩናማሲ ቀደም ኣብኡ ነይሮም እዮም ዝብል ኣሎ። ስለዚ፣ ንስኻ ነዚኣ ብኸመይ ትምልሳ እዩ ዝብል ዘሎ። እወ፣ ሕጂ እቲ ናይ ራእሲ ኣሉላ ምስ ናይ ራእሲ ወልደኪኤል ታሪኽ፣ ደሓን ቁሩብ ኣንፈት ስለ ዘለኒ፣ ብኻልእ መልሲ ኣስፊሕና እንተገለጽናዮ ምሐሸ። ዋላ እቲ ሊንጎ ገሊጽዎ ዘሎ ኩሉ ታሪኽ፣ ካብ ዝተፈላለየ እዝኒ መሰታ ቀዳሞት ስለ ዝኾነ ኢኻ ተብሎ። ራእሲ ኣሉላ ንራእሲ ወልደንኪኤል ከጥፍእ ከሎ ምሒሉ ጥሒሉ ካብ ኣኽሱም ተበጊሹ እዩ ኣእትይዎ። ብማሕላ፣ ብምትእምማን። እዛ ሕጂ ትማሊ ውግእ ምስ ተጀመረ፣ ንሓማሴናይ እናመሓልካ፣ ንደርሆ እኽሊ እናኸዓኻ ትብል ምሳሌ ዘውጽእዋ፣ ካብኡ እያ ትብገስ፣ ኣብቲ ጉርሕን ሽርሕን ናይ ምጥልላዕ። ምስቲ ናይ ኩናማ nothing to do፣ ብዙሕ ዝስታይ የለን። ብዝኾነ ይኹን ግን፣ ኩናማ ከበሳዊ ዘምቶ ነይሩ ንኩናማ፣ ኩናማ እውን ይዘምት ነይሩ። እቲ ሓይልታት ግን ከም ዝብለካ ኣሎ፣ ኩናማ ጭማራን ካራን ይድሕት። እቲ መሳርያ ብረት ዝነበሮ እቲ ከበሳ እዩ። እዚ ኩሉ ዓሳክር ናይ ጥልያን ዝነበረ እዩ። ሕጂ እዚ ብዙሕ፣ እቲ ምድኻማት ኣብኡ ነይሩ። ዋላ ንባዕሉ ኩናማን ናራን ክልቲኦም ደቀባት እዮም። ብሓደ፣ ኣብ ሓደ ዞና ዝነብሩ እዮም። እናተዋግአ ይነብር ነይሩ። እቲ ብመሰረቱ ነቲ ህዝቢ ኤርትራ ብሃይማኖት ኮነ ብባህሊ ኣዝዩ ዘላለዮ እቲ ተጋድሎ ሓርነት ኤርትራ ወይ ህዝባዊ ግንባር እቲ ውድባት ምስ ተፈጥረ እዩ ሕብረተሰብ ኣብ ሓደ እናመፀ መፁ። ተመሊሳልካ ክትኸውን ተስፋ ገብር። ያ፣ ኦኬ። ነዊሕ ታሪኾም ወይ ደኣ ታሪኽ ሪሰርች ገይሩ ዘቕርብ ስርዓት ደየሎ ኮይኑ እምበር፣ እቲ ሃብታም ታሪኽ ናይ ሙሉእ ኤርትራ ኩናማ እዩ። ዓቢ ታሪኽ እዩ ዘለዎም። ልክዕ ከምዘን በዓል ፖርቹጋል፣ በዓል ስፔን፣ ዓበይቲ ሃገራት ዝውራ ነበራ፣ ሕጂ ጠፊአን ዘለዋ፣ ንእሽቶ ኮይነን ተሪፈን ዘለዋ፣ ናይ ኩናማ ከዓ ልክዕ ከምኣን ከምዞም ናይ ዶብ ሱዳን ዝነበሩ ብኡ ገይሮም እንዳጠፍኡ፣ እንዳጠፍኡ፣ እንዳጠፍኡ ከይዶም፣ እቲ ታሪኽ እንዳጠፍአ ከይዱ። ብኡ ተካእ ከዓ ብድሕሪኡ ከዓ ኣብቲ ንሕና ዘርከብናሉ ግዜ ግዝኣት ሃይለ ስላሴ መፂኡ ከዓ ብገንዘብን ብሃይማኖትን እንዳገበረ ከዓ ቦታታት ክመቓቐልን ከገዓዕዝ ምስ ጀመረ ናይ ግድን እዩ ኣብኡ ዝነብሩ ኩናማ ክህልዉ ይኽእሉ እዮም። ካብዚ ሓሊፉ ግን እቲ ህዝቢ ከበሳ ከዓ ካብቲ ደረቕ መሬቱ ኣብቲ ስቡሕ መሬት ስለ ዝመፅእ ዝነበረ ንዓኣቶም ደፊኡ ውፅኡ ባዕሉ ሒዝዎ። እሳቶም ከዓ ኣብ ባሩን ጥራይ ተኸዲሎም ማለት እዩ። ብጣዕሚ ግርም። 88.1 ድምፂ ኤርትራ ቃለ መጠይቕ ወይ ኣስተምህሮ እንተበልናዮ እውን ጌጋ ኣይኮነን። ምስ ሓውና ኣስገደ ፊቶራሪ በረኸት ኢና ንዛረብ ዘለና። ምናልባት ሕቶን ርእይቶን እንተ ደኣ ሃልዩኩም፣ ሕጂ ቅድሚ ኣብቲ ናይ መጨረሻ ሕቶታትና ምእታውና፣ እንተደወልኩም ኣብ 902-494-2487 ሓደ 5 ደቂቕ ዕድል ክበኩም እየ። ኣብዚኣ ደዊልኩም ይዕልሉ ምሳና።